قوني تملس عدخا يقلل له السلام أبجزها يا أخلك قدام تملس نبيتك أبون خزلو حقوف حوخا ما تنكرب متاعت نغزها دكوا قراريبات تفل لديها كنزاب النفاق يا أخلنا بكا يا كل أغلي قرات موت مخصواس بالحي عشا حد نام ناكساس لو بيدلو فتحي كابدبنا للزب نهو قاب فقري نعم درارب حوي مكال قوني تملس عدخا يقلل له السلام أبجزها إلل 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 يغرن بحال تلازمتها زوناتنا نبتاح عين لسان الصغار وخعت مقبر صار الأهوات قرات ما يتكالو لهم يلن شويت عرر وديلو نامرو فينات شرحخان قنايكان جهنب سختت مران ملس عبسناهنا نقدت تبلا الله مو تبلا الله قنت تبلا الله قر تبلا الله مريد شنقر عرو سليعو قوانو زتلله مفتح بيتو شيطو وحيو دم زدقله دولار تقول بيبو كفأت تمهلله أبقفو نهبنا تمن زتقلله يا كل تبلا الله مريد يا كل حريت ود حريت سلام تخطاتلتنا إذا channel كما يتخونوا تبوكت كونوا ناي ووترو تمليتنايو لومون كم ووترو أقدا سنزلهم عبيت زيناتاتنا عالمن امقوز زلو تنتنا مسوز خيدن كنركن فتنينا أبولوتيكا أب قطبة أب تاريخ استمركوسي أقدا سنزلو كنرينا كل زنريو زلنا بقتان بتزاوارن مسير تراركب زلويو زلنا يقنيات مرجعنا أمريكا مسمحانو نعو زدهسسون كنركن فتنينا استفل عليها رسات ناتن كفنا كيدنا أبزو بانا زقبر زلو أمنغو قبتنا إثيوبيان زقبر زلو بديبلوماسي بكل عينة وددر كنريا كنفتنا أبينا بيرتراز قبر زلو بفلا يدم أبزوان زي كبت حتوتات كوشت زموت زلوون كنركن فتنينا قدمي يوغن بعلم درجة بزعق زي داي زرو بلوز نبري أقد استحقتات كواتس كنرينا لايك مقبار سبورت مقبار كساب موداتا مسانا مسنا هدما نعولا قد سنة كلويو أبديت نايت مرجعنا أمريكا زدهسس أبزوان زون كنركن فتنينا مجمر ياسكي بزيا أرس نجمر مغنياتو أبزوان زي بزع حق أدنا غنقراتي دوات زالو always tried to rule by creating crises on the planet. This was the case, well, at least in the 20th century, and it continues that way in the 21st. When the Soviet Union collapsed, America felt that it had no equal at all after the Soviet Union and the Warsaw Pact. So the more crises they تريوا زلهم ديمتري ميدفيديف زبحال ناي راشا بريزيدنت زنبري حجرما ناي سكيورتي كونسل ناتوم حلافناتيو تايزبل زلو ناي أمريكا أجزازا ناي علم بمنتايو بكرايسس أجرجر شجر نوت بمفتار نعو نتسلت أنا من داو حب تعميم زتكملو هو أبتع جرجر زموت سبالو زتقفل نبرتهالو زعنوا هجراتهالو زفرس تحت غرطلو كل نجر حماغالو نسلت أنا أمريكا نعبلا أنا أمريكا ني قطبا أنا أمريكا نمقص ألجن عبلالي كوينا نخد قصلجن أدلاي بقتانا يتمقص ألتاناتهم يزيدما تمالز جمرو أب كلتا شحز جمرو يكونن علمي تنقلن عمتات تتكيمهم لزلو استراتيجيو لذي أقرقر نخال عالم حدش كابزوبا نابزوبا كخيط كله اتزوبا نالبات نعود راي كرخلي نتنا أمريكا هجمني ويون حيلي استراتيجيين أقرقر ويون تنوص ندرو يزلنا منش نايتي قطباو قسقاسناتهم نايت عبلالنتناتهم عوي زمركوسي زبل زلو نزي لعلمان نمزفلط انتلو راشاويان يوم حبرت سوفيت مسودقات زقات كنتات حبرت سوفيت أمودا زقات كنتات كله سلا دفلتو لعلمان نمكر الدوز خلو نساتهم يوم انتاي بلا له مزي حجي أغريبو كزارب كله كرينا
ራሽያ ብዝበለዎ ጥራይ ዘይኮነ ግን ብግምጣል ብወገን ኣሜሪካ ዝመጽእ ዘሎ ኣርጊመንት ክርኢ create, the better they think the situation is for America. Well, they've created a crisis with these sanctions. What happens? It's all very simple. The Americans make money. America, as always, feels good. It makes money from weapons supplies and by allocating money to its defense industry. Sure enough, some of that money gets stolen in Ukraine or somewhere else. Still, though, it means that the defense industry and a lot of other economic mechanisms in the United States continue to work. እንታይ ዝብል ዘሎ ሕጂ ኣሜሪካ ብሓፈሻ ኩናት ከጋጥም ከሎ ዕግርግር ከጋጥም ከሎ ብዙሓት ሃገራት ሽግር ከጋጥመን ይኽእል እዩ ኣሜሪካ ግን ብዘየገድስ ኣበይ የጋጥም ኣሎ እቲ ኩናት ረብሓ ኣለዋ ካብቲ ኩናት እቲ እዚ ከዓ እንታይ እዩ እቲ ኣፅዋር ናብቲ ኩናት ዝኸይድ ብዘየገድስ ኣበይናይ ክፋል ናይ ዓለም ይፈስስ ኣሎ ሓደ እቲ ኣፅዋር መብዛሕትኡ ግዜ ካብ ኣሜሪካ እዩ ዝግዛእ ኣሜሪካ እቲ ዲፈንስ ኢንዱስትሪ ናቶም ኣብ ዓለም ክሳብ 45% 50% ነቲ ናይ ኣፅዋር ኢንዱስትሪ ኣብ ዓለም ዶሚኔት ዝገብሮ ናይ ኣሜሪካ ኢንዱስትሪ እዩ ብፍላይ ድማ ንምዕቡላት ሃገራት ንሃገራት ዓረብ ዝደስስ ተኮይኑ ናይ ኣፍሪካ ውግኣት ክንዱ ብዙሕ ኣርባሕ እዩ ንዖም ክንብል ኣይንኽእል ኢና ዕግርግር ግን ንስትራቴጂ ናቶም ኣገዳሲ እዩ ንኣብነት እስራኤልን ኢራንን ይተፋነና ኣለዋ ንብል ኣለና ክልተ ሰንምሽ ኩሉ ትብቲ ዞባ ዘሎ ግን ኣፅዋር ዝገዝእ ዘሎ ትርኪ ኣፅዋር ክትገዝእ ትጓየላ ስዑድያ ማዓት ኣፅዋር ክትገዝእ ዲፈንስ ኮንትራክት ናታ ክትሕይል ኢማራት ከምኡ ቀጠር ከምኡ ባሕሬን ከምኡ ዑማን ከምኡ ኩዌት ከምኡ ኩላቶም ኣብቲ ዞባ ዘለው ኣፅዋር ንምግዛእ ዩክራይን ራሽያ ምስ ተዋግኡ ኤቭሪ ኤሮጳዊ ሃገር ጀርመኒ ናይ ልዕሊ 100 ቢልዮን ገንዘብ ኣጥፊኦም ኣለዉ ኣፅዋር ንምግዛእ ነቲ ሓይሎም ንምሕያር ነፍሲ ወከፍ ሃገር ኣብ ኤሮጳ ኣፅዋር ንምግዛእ ይጎይሎ ኤስያውያን ጃፓን ባጀት ናቶም 3-4% ናይቲ ጂዲፒ ናቶም ናብ ኣፅዋር የውፅእዎ ኣለዉ ኩሉ እዚ ገንዘብ እዚ ናብ መን እዩ ዝኸይድ ዘሎ ናብ ኣሜሪካ እዩ ዝኸይድ ዘሎ ስለዚ ኣሜሪካ ኩናት ወረው ኩናት ነቲ ቁጠባ ናቶም ልዑል ኣገዳስነት ኣለዎ ዳትስ ዋይ ቁጠባ ናቶም ፅቡቕ እናኾነ ዝኸይድ እወ ኣብ ሃገራት ከይዶም ክሳተፉ ከለዉ ከምቲ ንቀደም ንኸስብ የለናን ቀደም ውግ ጌርና ነዳድን ወርቅን ንወስድ ነርና ሎሚ ግን ከምኡ ይኮነን እናበሉ ይዛረቡ ኣለዉ ምናልባት ነዚ ነገራት እዚ ብዘይ ቃል ዓለም ብዘይ ስኽፍክፍ ዝዛረበሉ ሓደ ፖለቲከኛ ጥራይ ዘላ ብኣሜሪካ ኣብዘን ዝሓለፈ 10 ዓመት ድራናዮም ሓደ ፖለቲከኛ ጥራይ እዩ ነቲ ሓቂ ዘውፅእ ንሱ ድማ ፈትዩ ከይኮነ ከምኣየ ባህርናቱ ንስማዓየ ብዚ She couldn't stand me is that she always wanted to go to war with people. I don't want to go to war. She wanted to stay in Syria. I took them out. She wanted to stay in Iraq. I took them out. I mean, if it were up to her, we'd be in 50 different countries. And you know, number one, it's very dangerous. Number two, a lot of people get killed. Donald Trump እንታይ ዝብል Donald Trump ነገራት ብቕልል ዝበለ መንገዲ ይዝርዮም ተርዲኦም ንለኹም ብሓፈሻ ሓልዮት ናይ ህዝቢ ወይ ናይ ዓለም ፍቕሪ ስለ ዘለዎ ኣይኮነን ነገራት ብቢዝነስ ይዝርዮም እሱ ኣብ ውግእ ክንኣቱ ተኮይና ንኣብነት ናብዛ ውግእ ንኣትዋ ዘለና 50 ሚልዮን ክነጥፋላ ተኮይና ካብታ ሃገር 50 ሚልዮን ወይ 70 ሚልዮን ክረክብ ንኽእል ዶ ጥራይ ተሕቶናቱ ሲምፕል እያ ዘይንኸስበሉ ኩናት ክንኣቱ ይንኽእል ኢና እዩ ዝብል ዘሎ ናይ ዶናልድ ትራምፕ ዘይርድኦ ዝብልዎ ቶም ሪፐብሊካን ወይ ወላቶም ኤስታብሊሽመንት ቶም ናይ ፖለቲካ ተንተንቲ ኣይርድኦን እዩ ዶናልድ ትራምፕ ዝብልዎ ኢንዳይሬክትሊ ዝርከብ ረብሓ أي جمت هيبوني يوم زبل. نعبنا أمريكا أب العراق مزيا وقخ تجبر كلا وي قلخ تجبر كلا وي قلخ تجبر كلا indirectly نا أمريكا سوبرماسي حيلي قبل لا كم زغص اللي تجبر زلا دونالد ترامب نزانا جرزي أيردان يوم زبل. استراتيجية أيردوني بل. نجارات حتى exactly transactional kind of thinking is a loyal. تايو نزيا أبزيان تخفيل كريستوران تخيت كاسي. بتروحوا بلعكا خيتكا اتوانا ريستورانتسي مساخا زمدنا فطيرو ابلونج ترم كمالو سيلو زغبرل كانغر ندونالد ترامب يردون يمزبلو سيمبلي زريا نغرات انتي ربحالن نبزي نابليت اتي انتي ربحالني نقصو ندحر غبر كوين انتي ربحالن ربح انت زي بلخاي كانسليت نحنا زي نربحال تخوينو كانسل غبرو زمدنا ركنتن بعد الديل فلت بلا تحساسب الله زي دمان امريكا بتعمي فرفت يرلوم زلو معناتو مشاريع تخسر تغبرات زغل ናይ ዶናልድ ትራምፕ ኣተሓሳስባ ብኸመይ ይኮነን ዝርዮ ኣብ ነፍሲ ወከፍ ኩናት ክናቱ ከለና ክሳራ ናይ ሰብ ክሳራ ናይ ወታደራት ዕንወት ናይ ተተቕርፂ ብኩሉ መንገዲ ክሳራ እዩ ሓንቲ ብዝያ ዝብላ ግን ኣላ ተፅቦት ዘረባ ስምዑ And number three, I mean, it's very, very expensive. That's why we owe $36 trillion. We go, you know, it used to be you go to war to the victor belong the spoils, right? In other words, if you beat a country, you own that country, you take the oil, we go to war. We bomb the crap out of it, and then we leave. You know, it's almost like, what are we doing? What's going on?
اتقدم كوينات كبهال كله زبل سبل بخمسة كويت كجلس كله بخمسة يوم تم حزب أمريكا زمرتوا وقخ تقبر كلها تقدم هابتنتي نتهاجر ورير كات حزا جنزبن هابتن كسير كاغ نتهاجر نات كات جبرا كاود ما هابتن ناوست كان نتكسارات كختم مال استغلي نيرو لومي كيدنا نحن تهاجر شفنا أقاصينا أبلاشينا أنا نخيل تيت مقصبنا عنا يبلالو إندايركت لنا تهاجر دحريت ماليس كيالغا نسخاد ما معاد جزبات في خلغا إذا سلنا نقبر زلنا إداناتنا 36 تريليون كوين زلو كاكاب زحربنا هاجر نخسر نيرنا أنت نخون إداناتنا وين كنا قدل مخالنا أنت غني نفس وقف هاجر كويناتنا أتو نابنت يوكرين هي وابنتيو أكويناتاتنا أنت ربحاناتنا نتهاجر استقصاد سيرنا قال ملايز بهالجن بغتاس أمريكا أنت تربح ني دونالد ترامب تجاجل لها قبل زغل حيل ما يلا نابزي مهنياتو اتعدانا يتهاجر كل سبنا رأيه خيس لزلو يتم بوليسيتات أبجزي أوباما زجبر زنبرة يخون أبجزي بوش زجبر زنبرة حجون أبجزي بايدن زجبر زلون تاريخ أيو أمريكا انترفع كابعدا ناب سمايتك أس عدا نخد كيدنبر فلو يربحها بدبلوماسيهم بخالي زفتر الله كنتات كنرين غدنا أين رينا زل نابزواني سلزي استراتيجي زلو من قصاص كم زي باللاون يرى الله يوم زبل. We bombed the whole Middle East, and then we left. What did we get? We got nothing. We destroyed. I mean, we bombed the hell out of everything. Let's say anybody that went into the Middle East I thought was stupid, and they say convinced Bush. Bush, oh, he was another beauty. But he supposedly convinced Bush to go in, him, Bolton, and some other lightweights, convinced them to go in. Let's go into the Middle East and destroy the whole place. مبزحتهم خلوتي كنياتاتنا أمريكا ندونالد ترامب حنقولوا سيمبل يو بزح يردوني عمقة التحساس بايبلو ناي استراتيجي مرداتها يبلوني بلو تحققن بقلل زبالة قالات نهزب كردوم يخل اتوم هزب دما ناي دونالد ترامب يمزو امنو نتوم حسوتي صبق قالاتن عبيت قالاتن زتقوم زي كونو سيمبل نغرات زገልጽ ሎ ኮመን ሰንስ ካብ ንቡር ነገር ድወፀ ድማ ረብሓ ስለ ዘይብሉ ንዓኻዊ ንዓኺ ትርጉም የብሉን ብምባል እዩ ሕጂ እዚ ክንብል ከለና እቲ ኣብ ልዕሊ ሃገራት ዝግበር ዘሎ ዕንደራ ግን እንታይ ይመስል ንኣብነት ኣብዚ ቀረባ ኣብ መንጎ ህንድን ኣሜሪካን ዝፍጠር ዘሎ ህያው ኣብነት ራይዋ ህንዲ ኣብ ኣሜሪካ ንከቕርብዋ ይፍትኑ ነይሮም ሕጂ ግን እንታይ ገብሮ ክቐልዕዋ ጀሚሮም ኣለው ለስን ኣብዚ ዓለምና ከመይ ኢላ ትቕየር ከም ዘላ መረዳእታ ንክንወስድ እዚ The US has sanctioned India. I know it sounds like a headline from the 90s, but it's not. It happened this Wednesday. The US announced sanctions on Indian companies and Indian nationals. Why? For trading with Russia. Nearly 400 entities have been sanctioned and 21 of them are Indian, 21 out of the 400. هندي ددح أمريكا حقبقب على زيا حقبقب بلا نيران أمريكا دو قلملو دون هندي مخسب كتمس على أمريكا بلا غيرا نهندي كم ساعات تلوم يردوم الله أبزوان زي كاب زحلفه بفلاي قلت سلسة ورحي أبيلو جميرو هندي كاب أمريكا إن حدا ما كيد نريال لنا أبريكس كيدا مش تشاينا زنبرا فلليات أو ديلا زنبرا دايدوب شجر فتحة أبريكس دما بملو كتساتف كم تفتنزلا اتملكتنا هاتو دما انتهي لنا رابط جزيتونانه أمريكا نزنا هندي من قصاص بفتهم كتقبلوا يتخلنيها لازم هندي ديمقراطية سلازخانت أجرجر كتتولى كتفتن مخانا ردوا يلنا يرن دحري كابك تهدم فتينا سقي لا خطري هيتخلنيها يعني تشاينا نراشان أوشت أو قدام كأتوا ما يكونون من هندجن بقلل بميديان بقلن غيرهم كأتوا هم زغلوا ونياتو diversity وين سلازلا بزحنا سلازلا دهم أتوم أسلامي وتسعلوا وزبل عرسي أتوم أسلام دم بتوم هندن وسعلنا نازل سلازلا بتغكل وين زقاتهم كنا تاتسلو زلو بتوم كريستيان كوم سلو زقاتهم أب منقطي ناي عليه ناي قال لهم عطفل اللي سلازلا تهجر حواف فتيركا أب أنا خطأتك قليل كهونا يكونن بحفشة أمريكا زخونة يكون كوربوريشن ناي زخونة يكون حجر مسراشة زخونة نقدر نتجبر زلا نوجد حجز لهم بمبان كباب 400 كامبانيات أجد الله سران حدا كابزياتهم دماناي هندو خينا مالو بتحطه أوروبا نداد ناي راشا ولا تعقدنا هلوه بيد أزور زمته ببليونات زتماني تقام هم زلوي فلتيهم أمريكا نبعلا يورانيوم نتناتا نيكولاراوي ساعات زخون enriched يورانيوم زبال ناي نيكولار ساعات كتجبر يورانيوم يدلكات يورانيوم كابيا تجزسكي أب راشا نخالوت كل عالم أجيدا نساقن تجزالا الكونترات نعطيك سب 15 شو عاد شدشتن سلو زغونة دحرينا تكانسل كون قبريلا نسا ربحات غزل كالوت هجرات كم بعد جرمن جن كنت طبعا يرمس مالتيو نخالوت هجرات كم زيادة تجبر أمريكا very powerful country ساكن داي دم زي بولا كايدات خيد جن يصير حلا يا 19 companies and 2 citizens of India. Now most of these are electronics and spare parts companies. They have been accused of selling dual-use goods to Russia.
What does that mean? Things that have commercial and military uses. They're called dual-use goods, like lasers or drones. Now, the US says these Indian companies sold such dual-use technology to Russia, meaning they indirectly helped Russia's military. And India is not alone. Entities from China, Malaysia, Thailand, and Turkey have also been sanctioned. So now these companies can እቲ እገዳ ኣብ ኤሌክትሮኒክስ ዝነጥፋ ዘለዋ ካምፓኒታት እዚ ኤሌክትሮኒክስ ናብ ራሽያ ምስ ከደ ራሽያ ፈሓቢላ ነቲ ቺፕስ ወሲዳ ንኣፅዋር መፍረዪ ትጥቀመሉላ ዝብል ክስያ ትጥቀም ኣሜሪካ ብቐጥታ እቲ ዝሸጥዎ ዘለዉ ምስ ውግእ ዝተሓሓዝ ነገር ኣይኮነን ግን ዱዋል ዩዝ ንኣብነት ካርቶን ሓደ ናይ ክዳውንቲ ካርቶናት መፂእካ ንበሎ ነቲ ክዳን ኣውፂኻ ነቲ ካርቶን ፀባ ጌርካ ክሸጠሉ ተጀሚርካ እንታይ ይብሉ እገዳ ይምልከት እዩ ምክንያቱ እቲ ካርቶናት ንካልእ መዓላ ክትጥቀመሉ ስለትኽእል ንስኻ ክመፀካ የብሉን ዝብል ብፍፁም ንክትኣምኖ ኣሸጋሪ ኣርጊመንት እያ ትጥቀም ዘላ ኣሜሪካ ንቻይና እውን ብኸመይ እያ ትእግዳ ዘላ ንካምፓኒታት ናይ ቱርኪ ናይ ማሌዥያ ናይ ታይላንድ ከምኡ ድማ ናይ ህንዲ ድማ ሕጂ እዚ ህንዲ ድማ ናብኣቶም ከቕርብዋ እናፈተኑ ከሎ ዘጋጥም ዘሎ እዩ ህንዳውያን ድማ ብፍላይ እዚኣስ ናይ ኣሜሪካ ብጣዕሚ ንኣሜሪካ ሕግብግብ ትብል ዝነበረት ንቻይና ተጓኒ ዝነበረት እያ ኣብ ነፍሳ መፂዋ ክትዛረብ ከላ ስምዕዎ ዳስ ዋይ ድማ ኣብዚ ሚድያ ንሪዮ ነቲ ንሶም ዝብልዎ ዘይኮነስ ብግምጣል መረዳእታ ንክንወስድ እየ ዘምፃልኩ not trade with the US. They cannot use American financial institutions. Plus, their assets in the US will be frozen. Basically, it's a punitive action. And how has India responded to this? We haven't heard from the foreign ministry yet, but these sanctions are not unprecedented. Last November, the US sanctioned another Indian company, SI2 Microsystems. It was accused of selling technology to Russia. This June, the US ambassador to India issued a warning. He said Indian companies trading with Russia would face consequences. So these latest sanctions are not the first of their kind, nor are they coming out of the blue. But the timing is very important. India-US ties are going through a rough patch right now. Washington has accused India of trying to murder a Khalistani, Gurpatwant Singh Pannu. They've charged a former Indian government official in this case. Then last week, India and China announced a border deal. እንታይ ኢና ንርኢ ዘለና ህንዲ በትሪ ናይ ኣሜሪካ ጨጉራት ናይ ኣሜሪካ ከረኻኽበሎም ጀሚሩ ኣሎ ምክንያቱ ከምቲ ኣሜሪካ ትደልዮ ክትከይድ ስለዘይመረፀት ሃገር ናታ ረብሓ ተቐድም ስለ ዘላ ናትካ ረብሓ ምቕዳም ማለት ድማ ብናይ ዋሽንግተን ኣተሓሳስባ ዓብ ሓጢኣት ምፍፃም ስለ ዝኾነ ከተረኻኽበላ ፈቲና ኣላ ካምፓኒታት ናታ ክእገዱ ጀሚሮም ኣለው ኣብ ፖለቲካ ውሽጣዊ ጉዳዮም እውን ኢዶም ክእትዉ ወስወስ ክብሉ ጀሚሮም ኣለው ንኣብነት እዚ ሓደ ሰብ ተቃዋሚ ኣካል ናይቲ ሃገር ዝነበረ ፖለቲከኛታት ናይ ህንዲ ኣብ ምቕታል ናቱ ኢድ ነይርዎም ብምባል እዩ ሲአይኤ ወይ ሞሳድ ናይ እስራኤል ግን ኣብ ዝኾነ ይኹን ሃገር ከይዱ ንፀላእቱ ክቐትል ከሎ ኣሜሪካ ይትዛረብን እያ እንታይ ዘርእየካ እዚ በዓል ህንዲ ብፍላይ ነዞም ዴሞክራሲያውያን ሃገራት ክሳዕ ክንደይ ንኩሉ ሃገር እውን እንትኾነት ኣሜሪካ ዳብል ስታንዳርድ ከም ዘለዎ እስራኤል ንትገብሮ ሸለል እዮም ዝብሉ ነዚኣቶም ግን ኣብ ቤላ ገይሮም ከብልዎም እዮም ዝፍትኑ ዘለዉ ኩሉ እዚ ድማ ንዓለም ናበይ ገፁ ይወስዶም ኣሎ ካብ ኣሜሪካ ከም ዝርሕቁ ይገብሮም ኣሎ ፕሬዚደንት ኢሳያስ ብዛዕባ እዚ ዝበሎ ክንሰምዕና The first step to ending their conflict. And days later, the US has sanctioned 21 Indian entities. So how do we see this move? As a broad campaign against companies backing Russia, or as a targeted campaign on India? Well, both are plausible. You see, India has never supported US sanctions on Russia, nor has it promised to abide by them. Just look at the trade data. India is exporting more engineering goods to Russia now. In 2022, this trade was worth $680 million. In 2023, it rose to 1.3 billion. So እዚ ንሪኦ ዘለና ናይ ጥረ ነገራት ንግዲ ጥራይ ዘይኮነስ ኣብ መንጎ ህንድን ራሽያን ዝኸይድ ዘሎ ወላ እውን ናይቲ ኢንጂነሪድ ፕሮዳክት ዝበሃል ዘሎ ዳብል ዕፅፊ ካብ 680 ሚልዮን ናብ 1.3 ቢልዮን ሰጊሩ ከም ዘሎ እዚ እንታይ እዩ ኣብ መንጎ ህንድን ኣብ መንጎ ራሽያን ዘሎ ቅርበት መመሊሱ እናዓበየ ይኸይድ ኣሎ ኣሜሪካ ድማ ነዚ ነገራት እዚ ንራሽያ ከተውድቕ ድሕሪ ኮይና ንቻይና ከተውድቕ ኮይና ኣብ መንጎን ዘሎ ሓጓፍ ከተፍርሰ ኣለዋ ልዕሊ ኩሉ ድማ እቲ ብሪክስ ዝበሃል ድኻም ልቢ ዝፈጥረሎም ዘሎ ጉዳይ ህንዲ ብምሉእ ልባ ክትሳተፈሉ ተጀሚራ ራሽያ ሙሉእ ብምሉእ 100% ኣትያ ዘላ ያቡ ንኣሜሪካ ንምእላይ ድማ ትፅዕር ዘላ ቻይና 100% ኮሚትድ ያቡ ህንዲ ደግን ፍርቂ ፍርቂ እያ ነይራ ሕጂ ህንዲ ይሃርምዋ ስለ ዘሎ 100% ክትኮን ክጅምር እያ እቲ ሕቶ ድማ እቲ ሬቮሉሽን እቲ ለውጢ ዝበሃል ድማ ኤግዛክትሊ ካብኡ ክመፅእ ክፍትን እዩ ንምንታይ ኣሜሪካ እቲ ፖሊሲ ኣካይዳ ናቶም ፀላእቲ የብዝሓሎም ከም ዘሎ እዩ ዝንገር So India's engineering exports have doubled. Some of this has alerted the US. In fact, let's go through the sanctions list. One of the targeted entities is Ascend Aviation, Russia. They allegedly sold 300,000 Futribo. They sold goods worth 1 components. Classic case of American hypocrisy. Countries like Pakistan, and I'm not talking dual use here. I'm talking dual use here. And I'm not only arm India's adversaries of American hypocrisy. They openly arm India's adversaries like Pakistan. And I'm not talking dual use here.
I'm talking about pure lethal use. ንመቀናቅንቶምን ንመዋግእቶምን ዝኾነት ፓኪስታን ዝረቐቐ ነፈርቲ ኩናት መጋበርያ ናቶም ወይ እውን ፓኪስታን ንኣሜሪካ ንኢራን ንምቁፅፃር ንህንዲ ንምቁፅፃር ፓኪስታን ተቐዳመይቲ መጋበርያ ናቶም ኣብቲ ዞባ ንፓኪስታን ድማ ዝረቐቐ ነፈርቲ ኩናት ናዕጠቐተ ኸላ ህንዲ ምስ ራሻ እትገብሮ ምስ ካልኦት ትገብሮ ትቋሃፀረላ ብምባል እቲ እገዳ ከጉርዖም ጀሚሩ ኣሎ ብዛዕባ እገዳ እዚኣ ዘረባስከ ኩሉ ግዜ ዘክርዋ ድኹም ውሑድ ብዙሕ ዝበሃል ነገር የለን ኩለን ሃገራት ኩሎም ህዝብታት ልኡላውያን እዮም መሰረት ናይ ኣህጉራዊ ሕጊ ካብ ዝተመስረተ ኣነ ሓያል እሞ ክጉንፀካ ክእል እየ ኣነ ሃብታም እሞ ሓፍ በልኮ በልክ ብለካ ክእል እየ ዝብል የለን ሃገራት እናተን ክብራት በብ ዘለዋ ኣለ ርግኣት ናይ ዓለም ከረጋግፅ ትኽእል ኣህጉራዊ ሕጊ ካብኡ ወፂኻ ተብል ኣይትኽእልን ማለት ሓደ ሃገር ወይ ሓደ ሓይሊ ስፔሻል ኢንተረስት በሎ ድላይካ ወሎ ብኸመይ መንገዲ ኣብ ናትካ ጉዳይ መፂኡ እዚ ግበርቲ ትግበር ክብለካ ክእል ሳንክሽን ድሕር ክውሰን ኮይኑ በናይ መንገዲ ይውሰንቲ ሳንክሽን ሕጋዊ ገባባት ኣሎ ሕጂ ባዕልኻ ጠቃኒ ወይ ከሳሲ ባዕልኻ መስካሪ ባዕልኻ ፈራዲ ባዕልኻ ቀፃዒ ክትከውን ይከኣል ድዩ እትረፍ ብኣህጉራዊ ደረጃ ኣብ ውሽጢ ሓደ ውሱን ተዓት ብሎ ከምኡ ክትገብር ዝከኣል ነገር ኣለ በናይ መንገዲ እዚ ኩሉ ውሳኔታት ትሓልፍ ዘሎ እዚ ሕጂ ትማሊ ዝገበሮ እገዳት ኣይኮነሲ ዝሓለፈ እገዳት 9 ዓመት ዝኸደ ካብ 2009 ክሳብ 2018 من كحت تخيل راي ناب بايتو صطا وسيدكا كتحلفو تخيل تخون بايتو صطا مخادون دي مخادون غنا يكون انت قداي يلا مرتعوتات هلاكان مرتعوتات الرغاغيتكا مسخاخر عقيد عديكم لو متى ملكان تاريخ شعوت وساني وسن كله مسخاخر لهم تقربهم من يوم تم مسخاخر انتي مسكيرهم ابقد من مسكيرهم من يدانيا خوين نزبيلو اب ناي مودات عامتنا 2009 ناي مودات 5 حلفه ناي بعلات اغاطامي يوم شعوب والقاوي ركبات طويم نتقداي وساني حلفهم ناي سكريتي كونسل وساني يتبايلو ناي سكريتي كونسل وساني ونغزا ارسو حقاونتو امنتاي تمركوسي حقاونتو بينتاي حقاونت مالت بمرتعو ترغاغصه غبن وي غيغا انت تفصيمو نعو دوسن حقታት ካስለ ዘሎ በቲ حقታት መሰረት መቅጻዕቲ ክግበር ይካል ነዚ መስርሕ እዚ ሓለፈ ብውልቀ ውሳኔ ድግደድ እገዳ ሕጋውነት ክህልዎ ኣይኽእልን ሞራላዊ ልዕለባይታውን ክህልዎ ኣይኽእልን ዝኾነ ዝውሰን ውሳኔ መርትዖታት ተመስከረ ብገባብ ብሕግታት ተፈርዲ ክኸውን ክኽእል ኣለዎ ተደሎ በብድላይካ ትውስኑ ትካላት ሕጂ ናብኡ ኢና ንመፅእ እንታይ ሕጋውነቱ ሽዑ ዲፕሎማስያዊ ኤክስታት ብሎ ብልሓት ተባሂሉ روسيا دقيفهم نتنا شو نبرة ناي سكرتي كونسل وساني حالف كله بيناي من قدي دقيفهم سلمتاي دقيفكم ده حلقة جاي شو نبرة ناي بوليتيكا صوتا ناي دبلوماسي صوتا توصلنا إمبر حتيتك الرجال بيسكاب مرتعطات توصلنا وساني كله China ونرئيسها أبستين جرا سلمتاي أبستنشن سي ما مغنيتا خونا كذيني وي مسمس خونا كذيني أبستين كتجبر ده حركة ديت رجاجة ديبرها أجواب على لهم يبرح الكون حتى تغير هذا ديلو أو ثانية خبص كله مونغو مركز وين يتوسدين هم غنيات غسي الصحة جبنية أخا نشبرة وتروريزم تدقف علىها ندحرلني الرجاء تصلي بيننا نملك ولا تمر على وين الأخت وينكم محلالف ندحر كوينو بمرتعطات الرجاء خلال الله حجاونة نايزخونه وثانية بمرتعطات الرجاء جيسو جبوا حجاو مسرحوا وديو حلف كون خلال الله انتي زبولي يوم بخمي كمان من قد هاجرات وراونتهم هاجرات ودحنتهم كوحسون انتي كمقتلوا خلوا مجابعة اللودي أو تمجابعة وتخا تجبر وسانيتات من عجب كبلوخين لا نزل هذا لنا حقنا أكاي جانجل حقي أب جزيرة دحول كينات نبرة خناتات وون زب زحلفة 3 عامات تخايدة وسانيتات ولا مزين فوتهم كناتات وين مسيحان طريقها كم زاو مسألة وسانية بيننا من قد حلف على الكاخ تحت تقويكا لعلو ملكعيتات نصور كوينو بومتن حقاونة اللون يقولوا لك حتى ما قلت وكا ناي مورال كم زاد لكم زلخيا تا قداك ساعة كندي كباد مخانا كرداكم خلالو زد ما دقاقي منا خنسمعون كنا مهارلون سلازلنا أبستفل عليه مدرخ زمصالكم زلخو أهقراوي حق زبهال حقنا عالم تختيلنا غيرنا يزبلو أبزو إنتانا بريزنت سياس صبو غير مملاتا غير لالو ديمتري ميدفيديف
The Americans are getting what they want at the price of more blood and casualties. This is why Americans are engaging in feeding the war. But that system is coming to an end. That's why they feel the world is falling out from under their feet, and they're resisting it in every way possible. You've mentioned BRICS here, and there's also the SCO, as well as other regional unions. There are Asian unions that are very important in today's world and where America has እቲ ዝነበረ ሲስተም ብምሉእ ንኣሜሪካ ሙሉእ ብምሉእ ዘርባሓን ዝጠቕማን ዘገልግላን ሲስተም እዩ ነይሩ። እዚ ሲስተም እዚ ግን እናተቐየረ እናወደቐን ይኸይድ ኣሎ። ብመንፅሩ ካልኦት ኦርጋናይዜሽንስ ከም በዓል ብሪክስ ድዩ ኤስሲኦ ማለት ሻንጋይ ኮኦፐሬሽን ኦርጋናይዜሽን ዝበሃል ድዩ ኣስያን ድዩ ካልኦት ዓይነት ውድባትን ግሩባት ማሕበራትን ነዚ ናይ ኣሜሪካ ሲስተም ቻሌንጅ ክገብርዎ ብናይ ኣሜሪካ ዝመረሮም ሃገራት ንኣብነት ህንዲ ሕግብግብ ትብል ነይራ ኣሜሪካ ክትሃርማ ስለ ዝጀመረት ቁጠባ ክረም ስለ ዝጀመረ ምስ ቻይና ኣጊዳታ ኣይትፈልጥን እያ ቻይና ሽግር ፈጢራትላ ቁጠባ ኣይትኽእልን እያ ክትገብረላ እውን ኣይትኽእልን እያ ምክንያቱ ቻይና ኣብ ልዕሊ ህንዲ ሶፍትዌር ከምዚ ብስዊፍት ጌራ ክትግዳይ ትኽእል ብገለ ክትግዳይ ትኽእል እያ ኣሜሪካ ግን ኣይኮነን ንኣሜሪካ በዲልካያ ህንዲ ምስ ጎረቤታ ራሽያ ንትገብሮ ዘላ ኤርትራ ምስ ጎረቤታ ሱዳን ክትገብሮ ትኽእል ንግዲ ዝእግዱ ሃገራት ኢና ንዛረብ ዘለና ስለዚ እቲ ናይ ኣሜሪካ ዕብለላን ሓይልን ግፍዕን ካብ መጠን ንላዕሊ እናበርትዐ ስለ ዝኸይ ዘሎ ሃገራት ካብኡ ንክሓድማ ይግደዳ ኣለዋ ካብኡ ወፅአን ካልእ ኣማራፂ ንክደልያ ይፍትን ኣለዋ እዚ ብሓደ ወገን ክንሪኦ ከለና ካልእ ገፅናቱ ድማ ክንርኢና ሓደ ካብኡ ኤሮፓ ግዳይ ናይ ዝኩሉ ኮይኑ ዘሎ ኤሮፓ እዩ ኢሎን ማስክ እስከ ብዛዕባ ኤሮፓ ለንቀለ ዝበላ ስምዕዋ ኣብ ኤሮፓ ብዙሓት ስለ ዘለና ድማ ናይ ኤሮፓ ዘምፃልኩም ዘለዉ In Europe, would you say? Europe suddenly seems like a different place. Well, I mean, my biggest concern for Europe is that the growth rate is half replacement rate. Yes. So Europe is rapidly becoming, with each passing year, older and older, with fewer and fewer young people. So I think at a most fundamental level, unless Europe has a growth rate at least roughly equal to replacement rate, it is in population freefall, population collapse is what's እንታይ ይብላ ኣሎ ብዛዕባ ኤሮፓ ካብ ዓመት ናብ ዓመት እናተቐየረ ይመፅእ ኣሎ እንታይ ንኣትካሪቶ ብዛዕባ ኤሮፓ ኢልዎሲ ኤሮፓ ብዙሕ ፀገም እንዲ ዘሎ እቲ ንዓይ ዝዓበየ ኮይኑ ዝስማዓኒ ግን ምቁልቋል ናይ ህዝቢ ኢልዎ ኤሮፓ ህዝብናቶም ብዴፊኒሽን ብሳይንስ ወይ እውን ብማቴማቲክስ ክትሪኦ ከለካ እንታይ ዝብል ሪፕሌስመንት ሬት ዝበሃል ኣሎ ሓደ ሕብረተሰብ ከም ሕብረተሰብ ክቕፅል ከም ሃገር ክቕፅል እንድሕር ኮይኑ ካብቶም ዝሞቱ ዝውለዱ ክበዝሑ ኣለዎም እዚ ድማ 1.2 ሬት ክልወካ ኣሎ ናይ ምውላድ ሬት ናይቲ ዝመውትን ዝውለድን ርኢኻ እቲ ዝውለድ ዝያዳ ሓደ ብሓደ ይኮንካን ሓደ ተወሊዱ ሓደ መይቱ ይኮነን መብዛሕትኡ ግዜ ካብቶም ዝሞቱ ዝውለዱ ኣፀቢቖም ክበዝሑ ኣለዎም ስለምንታይ ኣብ ህፃንነት ሞት ኣሎ ሓደጋ ኣሎ ገለ ኣሎ ሰብ ኣሪጉ ጥራይ ኣይኮነን ዝመውት ስለዚ መብዛሕትኡ ግዜ ብዙሕ እንተደይወሊድካ ሪፕሌስመንት ሬት ዝበሃል ኣሎ ኤሮፓ ድማ ትሕትዩ እያ ዘላ ዝኾነት ሃገር ናይ ኤሮፓ እውን ኣብቲ ሪፕሌስመንት ሬት ዘላ የለን ስለዚ ምስ ግዜ ሕቶ ካልኣይ ድማ ኣረግቶት እናበዝሑ ይኸዱ ኣለዉ መንእሰይ ከም ግቡእ ይዓብን ይትክእን የለን ነቲ ቦታ ስለዚ ኤሮፓ ምስ ግዜ ናይ ምንቁልቋል ዕድላ ዝኸበደ እቲ ናይ ቁጠባ ናይ ጂኦፖለቲካ ናይ ገለመለ ናይ ፀጋታት ናይ ውድድር ናይ ቢዝነስ ገለመለ እሱ ወላ ንፍዓት ከለዉ እንተገዲፍካዮ እቲ ዴሞግራፊካል እቲ ናይ ሕጊ ተፈጥሮ ንኤሮፓ ከረኻኽበላ እዩ ስለዚ ኮርስ ክትቅይር መንገዲ ክትቅይር ኣካይዳ ክትቅይር ኣለዋ ክትቅይር ድማ ከቢድ እዩ ከቢድ ምክንያቱ ንዓመታት ዝመሃርካዮ ህዝቢ ንደቂ ኣንስትዮኻ ውላድ ሕማቕ ከም ዘይኮነን ስራሕ እንተረኺበን ዝያዳ ክብሪ ክህልወን ከም ዝኽእልን ሓንቲ ጓል ኣንስተይቲ ተማሂራ ደቂ ኣብ ገዛ ኮፍ ኢላ ትገብር እንተኮይና ከም ባርነት ዘለዋ ጌርካ ትዛረብ እንድሕር ኮንካ ክብሪ ከም ዘይብላ ቁም ነገር ከም ዘይብላ ጌርካ ትዛረብ እንድሕር ኮንካ እቲ ሕብረተሰብ ነዚ ነገር እዚ ንነዊሕ ዓመታት ብኡ ዝኸደ ንድሕሪት ክትመልሶ ኣዝዩ ከቢድ እዩ ብፍላይ ድማ ምዚ ሕጂ ዘሎ ኣካይዳ እትሪኦ ዘለካ ንኣብነት ኣብ ምርጫ ናይ ኣሜሪካ ኣብ መንጎ ደቂ ተባዕትዮን ደቂ ኣንስትዮን ርኡይ ዝኾነ ባእሲ ኣጋጢሙ ዘሎ ደቂ ተባዕትዮ ብፍላይ እቶም ያንግ ጀነሬሽን ዝነኣሱ ጀነሬሽን ዝበዝሑ ንመን ይድግፉ ኣለዉ ንዶናልድ ትራምፕ ይድግፉ ኣለዉ ይበሃል ኣሎ ደቂ ኣንስትዮ ድማ ከማላ ሃሪስ ስለዚ ኣብቲ ጀንደር ጋፕ ኣብ መንጎ እቲ ፆታ ዘሎ ፍልልይ መሊሱ እናገደደ ይኸይድ ኣሎ ፖለቲካ እውን ተወሲኽዎ ነቲ ኣካይዳ ማለት እዩ እስከ ንእሽተይ ንስማዕዮ ኣብ ኤሮፓ ንዘለና ኣስተው ኢልና ንክንከይድ እየ ዝነግረኩም there's also like a shocking amount of censorship. You may have seen like in Britain, I kid you not, how can this be real? Europe is on the verge of collapsing, and this is not an over-exaggeration, just or. Take a moment and think. Europe brought so much value to the world that we know today.
It truly is sad to see that it's slowly being corrupted by immigrants and weak leaders. You can't expect Europe to last long when less young people are being born. ስለዚ ኤሮፓ ዳርጋ ቀጻልነታ ኣመልክት ሕቶ ዝበጽሐት ኮንቲነንት እያ ትበሃል ዘላ ክንዲ ምንታይ ከምዚ ዘላ ሕጂ ክትቅጽል ትኽእል ወይ እውን ብቁጠባ ሕማቕ ተሃስዮም ኣለዉ እቲ ፖሊሲ ሕጂ ኣሜሪካ ዶናልድ ትራምፕ መፅኡ ኣሜሪካ ፈርስት ዝብል ፖሊሲ ኣሜሪካ ደፊኣ ንኤሮፓ ኣንጻር ቻይና ንኽትከይድ ትገብሮ ዘላ ኣብ ግምት ብምእታው ኩሉ ኤሮፓ ግዳይ ናይቲ ዓለምና ምቅያር ዝገብሮ ዘሎ ጥራይ ዘይኮነ ፖሊሲ ናቶም ፖለቲካ ናቶም ንባዕሉ ዓብ ግዳይ እናገበሮም ይኸይድ ከም ዘሎ እዩ ዝንገር ኤሮፓ ነፍሶም ከጥዕኑ ይክእሉን እዮም ከምዚ ካብዚ ሽግር ዝከወፁ ይክእሉን እዮም ክብለኩም ኣይክእልኒ ግን በዳሂ መድረክ ከም ዘለዎም ምግንዛብ የድሊ ጎኑ ኣብ ግዜ ምርጫ ናይ ኣሜሪካ ቅድሚ ሕጂ እንታይ ኢለኩም ነይረ ብዙሕ ሓቅታት ይድወፅእ ፖለቲከኛታት ንሓድሕዶም ተጻልዮም ክዛረቡ ከለዉ እንታይ ዝወፅእ ኣብ መንጎ ሓቂ ይድወፅእ ብዛዕባ ዓለም ብዛዕባ ኣካይዳ ሓንቲ ብዚያ ዝወፅት ሓቂ ድማ ራእይዋ እዚያ ናይ ብሓቂ ክትገርመኩም እያ ንነፍሲ ወከፍ ስድራ ኣብ ምዕቡል ዓለም ዘለካ ድማ ስምዓዮ እዚ who was on stage recently and was talking about coming into the administration is RFK Jr. He said that Trump has promised him control of the public health agencies, HHS, which would be also, CDC, FDA, USDA, all of these agencies. Is that true? Has Trump ዛዕባ ኣብዚ ምርጫ ናይ ኣሜሪካ ሓደ ኣዛረባ ርእሲ ኮይኑ ዘሎ ጥቃ ዶናልድ ትራምፕ በዚ ፀጋም መናል መንትሪ የሎም RFK ዝበሃል ሮበርት ኤፍ ኬነዲ ጆን ኤፍ ኬነዲ ናይ ቀደም ፕሬዚደንት ወዲ ሓዊ ማለት እዩ ንፕሬዚደንትነት ሕፁይ ኮይኑ ነይሩ ግን ኮምፕሊትሊ ሚድያ ናይ ኣሜሪካ ዕድል ስለ ዝኸልኦ ዲሞክራት እዩ ነይሩ ካብ ወለዱ ብሓጎታቱን ኣቦታቱን ዴሞክራት እዮም ነይሮም ናይ ቀደም ዴሞክራትስ ገዲፉ ምስ ሪፓብሊካን ምስ ዶናልድ ትራምፕ ብሓደ ይሰርሕ ኣሎ ዶናልድ ትራምፕ ድማ ኣነ ተታዕዊተ ናይዚ ጥዕና ዝምልከት ጉዳያት ሓላፊ ክገብረ ኢሉ ኣሎ ብምሉእ እቲ ናይ ጥዕና ትካላት ዩኒቨርሲታት ኩሉ ራዕዲ ሒዝዎም ኣሎ ምክንያቱ እዚ ሰብ እዚ እንድሕር መፅኡ ጉዶምን ጎዳጉዶምን እዚ ኩሉ ዝገብርዎ ዘሎ ስለ ዝፈልጦ ክዕንዎ ከም ዝኽእል ፈኪሩን ሓሪኑን መፅኡ ዘሎ እዩ ዶናልድ ትራምፕ ድማ ትዕድል ክቦም ምዃኑ እዩ ዝንገር ዘሎ ሕጂ ነዚ ሰብ እዚ ተሓተላ እዚ ናይ ብሓቂ ተቐባልነት ዘለዎ ድዩ ከመይ ሓቅነት ከለዎ ድዩ ትብለላ promised him basically the HHS job? So I spent 2.5 hours this week with Bobby Kennedy Jr. And it was the most extraordinary thing because let's face it, we've all heard on the news all sorts of sort of snarky comments about him. And I said, so tell me, how's it going to go? And he said, why don't you just listen to me explain things? And what he explained was when he was born, we had 3 vaccines and autism was 1 in 10,000. Now a baby's born with 76 vaccines because in 1986 ብዛዕባ ክታበት ዝዛረቦ ነቲ ክታበት ዝበሃል ብቐረባ ዝፈልጦን ብዛዕባ ነዊሕ መፅሓፍቲ ዝፀሓፈን እንተሎ RFK እዩ እንታይ ዝብል ዘሎ ኣነ ክውለድ ከለኹ ነፍሲ ወከፍ ህፃን 3 ክታበት ይድወስድ ነይሩ እዚ ኦቲዝም ዝበሃል ናይ ምዝራብ ወይ ከዓ ደንጊኻ ምምዕባል ኣብ ህፃናት ኣብ ዝዋን ዝረአ ዘሎ ሽዑ ሓደ ካብ 10,000 ህፃናት እዩ ነይሩ ይብላል ዳርጋ ሳሕ ዘጋጥም ኩነታት እዩ ነይሩ ካብ 80ታት ጀሚሩ ግን ኣብዚ ዋን እዚ ነፍሲ ወከፍ ዝውለድ ቆልዓ ኣብ ኣሜሪካ ዝብለኩም ክንደይ ክታበት ወስድ ትፈልጡ ዶ 77 ክታበት ወስድ ካብታ ውልድ በለላ እንታይም ዝብልዎ ከማን ውልድ ምስ በለት ቆልዓ ዌልካም ቱ እቶም ናይ መድሃኒት ካምፓኒታት ዌልካም ሓድሽ ዓሚል ናትና እንኳ ሓመፃ ሓድሽ ዓሚል እዮም ዝብልዎ እዮም ዝበሃል ገና ትንፋስ ገና ዓይኑ ከይከፈተ ከሎ ኣብ ሓፂር ግዜ ክታበት ኣብ ርእሲ ክታበት ኣብ ርእሲ ክታበት ኣብ ርእሲ ክታበት ዝኻ ካብ ሓልዮትን ፍቅርን ጥዕና ናይ ሰባትን ስለ ዝደልዩ ይኮኑን ነዚ ሰብ እዚ ብክታበታት ጌርካ ኣካል ናይቲ ቢዝነስ ናቶም ንምግባሩ እቲ ዝሕዝን ክፋሉ ኸ ኣብ 1987 ዘመሓላለፍዎ ሕጊ እዩ ዝብል ዘሎ ብስምዕዎ ኣብ 1987 ኣሜሪካ ሓድሽ ሕጊ ኣመሓላሊፋ እንታይ እዚ ሕጊ 86 they waived product liability for vaccines and here's the best one they started paying the people at the NIH right they pay them a piece of the money for the vaccine companies. Wait a minute, let me finish. And so all of these vaccines came out without product liability. So what happened now? Autism is 1 in 34. Okay. Amazing. So, زيات رايت سمعكم دعري ولا قرفوا كم زعينت فيديوهات ممسا سلازخ الكل يوتيوب بحفظ جاكن اب مينستريم ميديا سلاز مصت رايزز مصت زلمبر نتي RFK كومنت تزاريبا يحلفون يم تزرباناتو سو انتي زبل زلو اب 1986 ኣሜሪካ ነዞም ክታበት ዘፍርዩ ካምፓኒታት ዝኾነ ይኹን ብሰንኪ ክታባቶም ንዘጋጥም ሓደጋ ሓላፍነት ክወስድሉ ከም ዘይብሎምን ግዴታ ከም ዘይብሎምን ስለዚ ሓደ ትካል ንዘፍርዮ ንብረት ሓደጋ ቡን ተወሪዱ ዝኾነ ይኹን ተሓታትነት ዘይብሉ እንታይ ዝገብር ኳሊቲ ናቱ እናጎደለ ይዝመፅ ምክንያቱ ዝኾነ ትካል
ሓታትነት እንተዘይብሉ ሓላፍነታዊ ስራሕ ንክገብር ግዴታ የብሉን ስለዚ ኣሜሪካ ድማ ነዚ ሕጊ ምስ ገበሩ እቶም ክታበት ፍሪ ካምፓኒታት ከንታይ ገይሮም ነቲ ናይ ጥዕና ዝቆፃፀር NHS ወላ ገለ ዝበሃል ትካል ናይ ኣሜሪካ ንዕዑ ገንዘብ ይኸፍልዎ ስለዚ ነቲ ውድብ ነቲ ንዓውን ክቆፃፀር ኢሉ ዝተገበረ ትካል ናይ ኣሜሪካ ባዕሎም ካብቲ መክሰቦም እናመቐልዎ ተሻሪኾም ንህዝቢ ኣብ ምብካል ወይ ንህዝቢ ኣብ ምግዳእ ተበጊሶም እንታይ ኢልና መጀመርያ ክታበት ቀደም ሓደ ሰብ ኣብ 10,000 ሰብ ቆልዑ ሓደ ቆልዓ ካብ 10,000 ቆልዓ እዩ ኦቲዝም ዝበሃል ሕማም ዝሕዞ ነይሩ ኣብዚ እዋን እዚ ግን ሓደ ካብ 34 ቆልዑ እዚ ሕማም እዚ ወይ እውን እዚ ፀገም እዚ ከጋጥሞ ይኽእል ስለምንታይ እንተይልና ድማ ካብቲ ብዝሒ ናይቲ ክታበት ዝመፅእ ዘሎ ምዃኑ ንምግማቱ ከቢድ ኣይኮነን ዘረባ ማለት እዩ ነዚ ስለ ዝፈልጥ ድማ እዚ ነገር እዚ ክንቋፀሮን ከነስተኻኽሎን ኣለና ስለ ዝብል ዘሎ እዮም ከጉርዑ ዝፍትኑ ዘለው ነዚ ሰብ ነዚ RFK ኣብ ስልጣን ንኸይመፅእ ድማ ኩሉ ዝከኣሎም መሰናኽል ክገብርሉ እዮም ዝፍትኑ ዘለው ዶናልድ ትራምፕ ተታዊቱ እዚ ጉዳይ እዚ መኸተምታ ክረክብ ወይ እውን ንግዚኡ ገለ ነገር ስጉምቲ ክውሰደሉ ይኽእል እዩ ኣብ ኣሜሪካ ዘለኹም ዕድልኩም ሕጂያ ብፍፁም ክቕየር ዘይክእል ሲስተም እዚ ሓንቲ ዕድል ሕጂ ላቶ ኣሜሪካ ዘሎ ሰብ ነዚያ ጉዳይ እዚኣ ጥራይ ብምስማዕ ገለ ነገር ስጉምቲ ክወስድ ይኽእል Professor doctors, vaccines are safe. RFK, I mean, Why do you think vaccines are safe? There's no product liability anymore. They're not proven. Kids get them and they're fine. Why do you think they're fine? But because they're proven scientifically to be how about this? There was 1 in 10,000 people. ሪዋሎምታ ጋዜጣ ክሳዕ ክንደይ ትትሕለቐሉላ ምክንያቱ ነፍሲ ወከፍ ቻነል ናይ ቲቪ ዝበፅሐ ኣድቨርታይዝመንት ናቶም ካብዞም መድሃኒት ዘፍርዩ ካምፓኒታት ይድመፅእ CNN ድዩ ካልኦት ኩላቶም ዝበፅሐ ኣታውናቶም ኣድቨርታይዝ ዝገብረሎም መን እዩ ኣብ ኣሜሪካ መድሃኒት ኣድቨርታይዝ ክገብረሉ ስለ ዝፍቀድ እቲ ዝበለፀ ኣታውናቶም ካብዘን ካምፓኒታት እዚኣቶም የንዓታቶም ድማ ይከላኸልሎም ክታበት ኩሉ ግዜ ውሕስነት ኣለዎ ትብሎ ከመይ ገይሩ ውሕስነት ኣለዎ ትብል ኢልዋ ሓደ መድሃኒት ወይ እውን ሓደ ንብረት ጌጋን ተጋጢሞ ተሓታትነት ዘይብሉ ትካል እንድሕር ዝሰርሐሎ ከመይ ገይሩ ጥዑይ ዝኾነ ንብረት ከፍርየልካ ዝኽእል ስለምንታይ ሙሉእ ብሙሉእ ውሑስ እዩ ክትብሎ ትኽእል ውሑስ እዩ ክትብሎ ተኮይንካ ተሓታትነት ክህልዎ ክኽእል ኣሎ ጉድለት ከጋጥም ከሎ ድማ ኣብ ሕጊ ቀሪቡ ዝግባእ ስጉምቲ መቕፃዕቲ ክወርዶ ክኽእል ኣሎ ክታበት ዘፍርያ ካምፓኒ ግን ዝኾነ ይኹን ግብረ መልሲ ኣየጋጥመንን እዩ ደስ ወይ ድማ ሓላፍነታዊ ስራሕ ንኽሰርሓ ሞቲቬሽን ወይ ሞራል እውን የብለን ግዴታ እውን የብለን ስለዚ እቲ ዘረባ ክሳዕ ክንደይ ኣብዚ ሜይንስትሪም ሚድያ ሴንሰር ዘረባ እዚ ሳላ ኤክስ ሳላ ኣብዚ እዋን እዚ ምርጫ ስለ ዘሎ ጥራይ እምበር እዚ ዘረባ እዚ ብፍፁም ኣይዝረብን እዩ ነይሩ ኣብዚ እዋን እዚ ግን ሰሚዕኩም ኣለኹም በዓል ቢልጌትስ ኣብ ግዜ ኮቪድ ዝገበርዎ ሪኢኹም ኣለኹም ቢልጌትስ ምስማን ኮይኑ ኣሎ ሕጂ ነዛ ካማላ ሃሪስ ዝድግፍ ዘሎ ሚልዮናት ገንዘብ ክሳብ $50 ሚልዮን ኣብቲ ናታ ካምፔይን ብዝርአ መንገዲ ሂብሎ ብትሕቲ መጋረጃ ድማ እንታይ ይገብራሎ ካላርስቲ እዩ ስለዚ እዚ ስለ ዝኾነ ኣብዚ እዋን እዚ ዶናልድ ትራምፕ ኣዝዩ ፍርሂ ዘለዎ ኣብቲ ምርጫ ስምዕዎ እንታይ ይብላ ኣሎ ነዚ ምርጫ እዚ ክሳዕ ክንደይ እምነት ከም ዘይብሉ ስምዕዎ ኣብዚ Big day. And if you're only now tuning in, rest assured that democracy stateside is alive and well, and confidence in the vote sky high. We have to vote, and we have to make sure that we stop them from cheating, because they cheat like dogs. We had a rigged debate. We have a rigged election. We have bad borders. We have very bad elections. We have a bad voting system. We have mail-in ballots. We do have a good lead, but we... ዶናልድ ትራምፕ ምሉእ ምትምማን ከም ዘይብሉ ኣብቲ ኣገባብ ምርጫ ናይ ኣሜሪካ ብሕቡእ ኣይኮነን ዝዛረብ ብጋህዲ ክንቋፀር ኣለና ወታደራት ክነወፍር ኣለና ክሰርቁና ምዃኖም ይርዳእንሎ እዩ ዝብል ዘሎ ስለዚ ዶናልድ ትራምፕ ተዘይ ተዓዊቱ እዚ ምርጫ እዚ ሽግር ከጋጥም ከም ዝኽእል እውን ይርዳእካ እዩ ምክንያቱ ዳርጋ በቲ መለክዕ ንሪኦ ዘለና ክዕወት ከም ዝኽእል ዘርእዩ ብዙሓት ምልክታት ከም ዘለዎ እዩ ዝንገር በንፃሩ ዶናልድ ትራምፕ ንከይዕወት ብሙሉእ እቲ ብድሕሪ መጋረጃ ንኣሜሪካ ዘመሓድር ዘሎ ብኩሉ ሓይሊ እዩ ዝንቀሳቐስ ዘሎ ስለዚ ዶናልድ ትራምፕ ንከይዕወት ወይ እውን ካማላ ንኸትዕወት ኩሉ ዝከኣሎም ሚድያን ገለመለን እዮም ዝሰርሕሉ ዘለው ዳትስ ዋይ እዛ ምርጫ እዚኣ ኣዝያ ኣገዳሲት ምርጫ ክትከውን እያ ኣሜሪካ ዘለኹም ኣብዚ ቻነለይ ተኸታተልቲ እቲ ምርጫ እቲ ውሳነ ኣብኢትኩም እንድዩ ግን ናተይ ሪኮመንዴሽን ዶናልድ ትራምፕ ተመረፅኩም ዝሓሸ እዩ ምክንያቱ ካማላ እንተመሪፅኩም እንታይ ክትገብር ምዃና ንፈልጦ የብልናን እቲ እንኮ ንፈልጦ ጆ ባይደን ንዓለምና ናብ ሳልሳይ ኩናት ዓለም ኣቕሪብዎ ኣሎ ተወሳኺ ናቱ 4 ዓመት ከም ትብዎ ዘለዎም ባይ ዘ ወይ ንሱ ክወዳደር ተባሂሉ ነይሩ እኮ ክሳብ 2 ወርሒ ዝተርፈ እኮ ጆ ባይደን እዩ ክሳተፍ ምስ ትኽእሉ እርጋኑ ምስካላ እናወደቐን ገለ ንሱ ከመሓድር 4 ዓመት ተባሂሉ ነይሩ ሽዑ ግን ኣብ መንጎ ጥውይ ኣቢሎም ነዛ ሰብ እዚኣ ቦታ ናቱ ሂቦም ኣለዉ ስለዚ ልክዕ ነቲ ንሱ ዝገብሮ ዝነበረ ንሱ ስለደይ የመሓድር ዘሎ ብድሕሪ መጋረጃ ዘመሓድር ዘሎ ንሱ ክቕፅል እዩ ኤግዛክትሊ ንሱ ክቕፅል ትደሊ ተለኻ ነዚያ ሰብ እዚኣ መሪፅካ ነዚ ዓለምና ሕንፍሽፍሽ ከኣትወላ ከተፍቅድ Gotta be careful, because remember, they cheat like hell. It's the only thing they're good at. And while Kamala's been a bit more mellow about whether she'll accept defeat graciously, she did say that she's lined up some legal big guns, just in case.
We will deal with election night and the days after as they come, and we have the resources and the expertise and the focus on that as well. So you have teams ready to go? Is that what you're saying? Are you thinking about that as a possibility? Of course. This is a person, Donald Trump, who tried to undo a free and fair election, who still denies the will of the people. Nothing like promising to litigate your way to victory to inspire confidence in the vote. بحفشة نريو زلنا مرجع أمريكا نايب حكي أبو الساني درجة يبتحي زلو بخمي كودايو نابي قصو كخيديو عبالتات أبزن تريفن زلو أوانات نارانا تشيك نقبرو كم فتنينا بزو خوين باتي ازي كم زيلو ناقص ألو خلو تطوبيك حجي ناب كوداينا أفريكا خنساقرينا كل تارسات كباكمي أبتنا يجبسنا يتوبيان قد مسغاري. The launch of the vehicles is a culmination of a partnership between Botswana Institute for Technology Research and Innovation, or BITRE, and two Chinese companies. One of the Chinese manufacturers has partnered with BITRE in assembling sport utility vehicles, or SUVs, while the other one is assisting Botswana to produce electric buses. This is the first one which we have assembled. That's why it's a... So, انتهينا نرد لنا. China حدش أجابات تاتاتولا سودمان تايو. فابريكاتات ناي مخاين ناتا إلكتريك كارز ناتا ناب أفريقيا كتمصو جميرالا زخا جيم تشينجر يو كاب تشاينا زفريه نبرت رايدي كونسي نت مخاين ناتا فابريكاتات ناي ماكينة ناي إلكتريك كارز ناب أفريقيا كتمصو جميرالا انتاي لكم نيري always you need to dream about those things مغنياتو إلكتريك كار ناتكا بعالخا بسولار ناتكا تشارج جيركا كاب جزاها ناب زخوني يخون كتكدولو تخيل جزيه اتحلمي أبكون الناس غيرولو قريب يزلو እንታይ ማለት እዩ ኣብ ገዛኻ ኣፍሪካ ፀሓይ ኣምላኽ ዝሃባት ዕድልት ኣለዋ ሶላር ጌርካ ኣብ ገዛኻ ዝኣክል ኤሌክትሪክ ኣመንጪኻ መኪናኻ ድዩ ፍሪጅካ ድዩ ካልእታ ንክትገብር ዝበለፀ እዩ ቻይና ድማ ነቲ ገይም ኤሮጳን ኣሜሪካን ክወዳደርዋ ከምዘይክእሉ ጌራ እያ ተሕርሞም ዘላ ምክንያቱ ሃገራት ኣፍሪካ እንታይ ክብሉ እዮም ኤሮጳን ኣሜሪካን ንሓዋሩ ዘይገበሩሎም እንድሕር ምሳና ክትነግዱ ጀሚርኩም ፋብሪካታትኩም ናብ ኣፍሪካ ግበርዎ ክብሉ ይኽእሉ እዮም ንቻይና ቻይና ኸ ሕራይ ፀገም የብልናን ምክንያቱ ማዕድናት ካብ ኣፍሪካ እንድሕር ዝወፅእ ኣሎ ኣክንድነት ማዕድናት ተሸኪምና ናብ ቻይና ወሲድና ናብ ዝነምፆ ኣብ ኣፍሪካ ኮፍ ኢልና ማዕድናት ወሲድና ኣብኡ ከለና ጌርና ኣብ ኣፍሪካ እንተሸጥና ንሓዋር ኣፍሪካ ንክትምዕብልን ንዓና ድማ እቲ ዝበለፀ ረብሓናትና እዩ ኣሜሪካን ኤሮጳን ተኸልኪሎምና ነቲ መካይና ንክንሸጦ በዓልና ዕዳጋ ከመይ ጌርና ንፈጥረሉ ንፈልጥ ኣለና ናበለት እያ ትኸይ ዘላ ስለዚ ኣካይዳ ናይ ቻይና ናይ ብሓቂ ተስፋ ክበካ ዝኽእል እዩ ኣይ ሪሊ ሆፕ መንግስቲ ኤርትራ ነዚ ኩነታት እዚ ኦፍ ኮርስ ኣብ ከምኡ ደረጃታት የለና ንሕና ኣብ ናይ ትሕተ ቅርፂ ደረጃ ኢና ዘለና ግን ብሓፈሻ እዘን ኣውቶቡሳት ትርእይዎን ዘለኹም እዘን መካይን ትርእይዎን ዘለኹም ኣብ ቦትስዋና ዝበሃል ሃገር ቻይና ካምፓኒታት ናታ ኣብቲ ሃገር ብምእታው ዘድሊ ፋብሪካታት ብምፍራይ ነቲ ሃገር ክጠቅም ዝኽእል ነገር ክትገብራላ ማዕድናት ምውሳድ ፀጋታት ግሒጣ ጥራያ ንኣፍሪቃ ጥራያ ተትርፋላ ዝብል ዘረባ ሓሶት ምዃኑ ንርኢ ኣለና ማዕድናትካ ክትወስድ ትኽእል እያ ጎኑ ድማ ፋብሪካታት ናትካ ኤርትራ ንኣብነት ናይ ወርቂ ፋብሪካ ናይ ወርቂ ሃብቲ ኣለዋ ጥራይ ዘይኮነስ ናይ ፖታሽ ኣብቲ ደንካልያ ኮላሊ ዘሎ እዚ ማዕድን እዚ ልዑል ኣገዳስነት ዘለዎ እዩ ምናልባት ምስ ግዜ ኣብኡ ኮይኑ ካብኡ ፈርዩ ፋብሪካታት ተሰሪሑ ናብ ካልእ ዓለም ክዝርግሓሉ ዝኽእል ምክንያቱ ዕዳጋታት ናታ ኣፍሪቃን ካልእ እንተኮይኑ ንቻይና ከምኡ ከዋፅኣ ከም ዝኽእል ንቻይና ወሲድካ ከም ሓድሽ ካብ ትመልሶ ኣብቲ ቦታት ኣፍርያ ናብ ሙሉእ ዓለም ክሰዶ ትኽእል እያ ስለዚ ምስ ቻይና ሽርክነት ንኣፍሪካ ልዑል ኣገዳስነትን ልዑል ኣስተዋፅኦን ክገብር ዝኽእል ምዃኑ ምግንዛብ የድሊ ምዕራባዊ ሚድያ ብዛዕባ ቻይና ሸይጣናዊት ሃገር ምዃና ከፍልጠካን ከእመነካን እዩ ዝፍትን ዘሎ ኦፕን ዮር ኣይስ ሓንጎልካን ኣእምሮኻን ክፈቶ ኣሜሪካ ከተርባሓና እንተመፅያ ዌልካም ምሳና ኮኦፐሬሽን ዊን ዊን ኮኦፐሬሽን ክልቲኻ ትዕወተሉ መንገዲ ተፈጢራ ዌልካም ኤሮጳ እንተመፅያ ዌልካም ከምኡ ክኸውን ዘሎ ስትራቴጂ ሃገራት ዓረብ ተመፅዮም ዌልካም ቻይና እንተመፅያ ድማ ዌልካም ንቻይና ተቐቢልካ ንካልእ እምቢ ትብለሉ ምክንያት እውን የለን ዝወዳደር ኦፈርስ ወይ እውን ዝወዳደር ዕድላት ሒዞም ኢልካ ተመፅዮም ንኩሎም ክትጥቀመሎም ትኽእል ኢኻ ብሓፈሻ ግን ሓንቲ ነገር ክትርዳእኩም ዘለዋ ኣፍሪቃ ብፍላይ ድማ ኤርትራ እዚ መንእሰይ ሕጂ ዘሎ ንፅባሕ ንጎ መራሒ ንሱ ክኸውን ስለ ዝኾነ ናይ ዝኾነ ይኹን ፍሉይ ቲፌዞ ኮይንካ ሓንጎልካ ሓፁር ክትገብረሉ የብልካ ቻይና ፅቡቅ ዕድል ተምፅያ ትልካ ምሳ ትሰርሕ ኤሮጳን ተምፅዮም ኢልካ ክወዳደር ኢና ኢሎም ፅቡቅ ዕድል ሒዞም ክመፁ ስለ ዝኽእሉ ንዖም እውን ተእንግዶም ነዘዋፅኣካ ዕድላት ድማ ክትጓየ ክትክል ኣለካ ናው ናብቲ ዞባና ገፅና ንቐፅል እስኪ ኣብዚ እስከ ስሙ ይሄ ራሱ የወታደሩ ሁኔታ
هبطت طائرتان عسكريتان مصريتان في የግብጽ ምንድነው ይባለው ወታደራዊ አውሮፕላን በሶማሌ አረፈች። አነጋገሯ ራሱ የዓለም ነዋሴ የሴቷ ማለት ነው። مطار مقديشو في الصومال በሞቃዲሾ የኤርፖርት በሶማሌ حاملتين معدات عسكرية በጣም ብዙ የሆኑ ወታደራዊ መሳሪያዎችን የጫነች ضباطا مكلفين بمراقبة مراكز القيادة العسكرية في منطقة هيران الصومالية. هيران الصومال ويم እንታይ እዮም ዝብሉ ዘለው ጉዳይ ናይ ግብፅን ናይ ኢትዮጵያን ኩሉ ግዜ ተፋጠጥ እዩ ሚድያ ናይ ግብፂ ቀጻሊ every single day ናይ ዩቲዩብ ናይ ግብፃውያን ታሪኻዮ ሚድያ ናይ ግብፂ ታሪኻዮ ብዘይ ናይ ኢትዮጵያ ዘረባ ክሓልፉ ይክእሉን እዮም ወልፊ ናይ ኢትዮጵያ እዩ ዘለዎ እዚ ሕጂ ኣብ ኢትዮጵያ ዘጋጥም ዘሎ ኩሉ ዓይነት ሓሸውየ ድማ ብጣዕሚ ከምዚ እናለ ዘዮም ዝሪዎ ግብፅ እንታይ ክውን ትገብር ትኸውን ብሄን ምእትትታው ትገብር ትኸውን እንታይ ክትገብር ትኽእል ትኸውን በቃ ኩሉ ዓይነት ሲናሪዮ ንዑ እዮም ኣናላይዝ ዝገብሩ ዘለው ኣብዚ ግን ብክልተ መንገዲ ክንሪኦ ኣለና ግብፂ ዝተፈላለየ ስትራቴጂያ ትኽተል ዘላ ሓደ ስትራቴጂ ምስ ኢትዮጵያ ዝነበራ ዘተ ኩሉ ገዲፋታ እያ ምክንያቱ ምስ ኢትዮጵያ ክንረዳዳ ኣይንኽእልና ኢትዮጵያ ከተጥፋእና ኢላ ዝተበገሰ ስለ ዝኾነት ዝኾነ ይኹን ንዓና ክርብሕ ዝኽእል ዲስካሽን ክትገብር ኣይትኽእልን እያ ብምባል ن12 ዓመታት ድዩ ን13 ዓመት ዝቐፀለ ዲስካሽንስ ኣብ ዕፁ ማዕፆ በፅሑ እቲ ዘተ ጠጠው ኢሉ እዩ ኣዲኹም ኣለኹም ምስ መንገዲ ትማየጥ ኣላ ኣብዚ ስምዑ እዚ ከዓ ነቲ ናይ ኢትዮጵያ ኩነታት ከመይ ገይራ ንኢትዮጵያ ንምንፃላ ትጓየ ከም ዘላ So, and I put my views in writing. I even wrote some documents. We have around 20 companies here, but we need to do more. Our private sector is very keen and are keen to invest, to inject more investment here in Uganda in order to further strengthen and deepening our cooperation. ሚኒስትር ጉዳያት ወፃኢ ናይ ግብፂ ኢና ንርኢ ዘለና ናብ ኡጋንዳ ከይዱ ምስ ፕሬዚደንት ናይ ኡጋንዳ ዩዌሪ ሙሰቪኒ ተራኺቡ እንታይ ይብላ ኣሎ ኣብ ዩጋንዳ ሞር ኢንቨስት ክገብሩ ከም ዝደልዩ ዘለው ፕራይቬት ሴክተር ናቶም ኣውመፅዩ ንቁጠባ ናይ ዩጋንዳ ክሕግዝን ነተን ካልኦት ናብ ኒል ዝሰዳ ሃገራት ብዓቕማ ግብፂ ኢንቨስት ክትገብረሎም ዕድላት ክትፈጥረሎም ስለምንታይ እቲ ማይቲ ንዓና ንህላዌናን ንሂወትናን ኣገዳስነት ስለ ዘለዎ እናበለ ንኢትዮጵያ በይና ከም ትተርፍ ዲፕሎማቲካሊ እውን ደገፍ ክልዋ ከም ዘይክእል ምክንያቱ ኢትዮጵያ ነተን ካልኦት ሃገራት ዝኾነ ይኹን ክትገብረለን ድሌት የብላን ማለሲ ናይ ኒል ኣበርከቱ ስለ ዝኾና ኢትዮጵያ ዝኾነ ይኹን ዝምድና ክትገብር ትኽእል እያ ግን ኢንቨስት ክትገብረለን ኣይትመርፅን እያ ግብፂ ግን ነተን ካልኦት ሃገራት ንኢትዮጵያ ኮምፕሊት ኣይዞሌት ንክትገብራ ከመይ ገይራ ትሰርሕ ከም ዘላ ምግንዛብ የድሊ On the political level, hopefully we would like to have a ministerial joint committee in order to follow up with the implementation of how to further enhance our cooperation. I was talking with my dear brother, hopefully to receive him and the Minister of Water Resources to come. We have a capital of $600 million as a start for the scale of guarantees. So እንታይ ገብሩ ለው ግብፂ ብዙሕ ኢንቨስትመንት ነዚኦም ሰባት እዚኣቶም ከምኡውን ንጅቡቲ እውን ኢንቨስትመንት ክገብሩ ነተን ኢኳቶሪያል ዝበሃል ኣብቲ ኢኳቶር ዘለዋ ሃገራት ብሩንዲ ድዩ ሩዋንዳ ድዩ ኡጋንዳ ድዩ ካልኦት ሃገራት ነቲ ኣብቲ ናይ ናይል ትሪቢዩተሪስ ኣበርከቲ ንዝኾነ ሃገራት ክሳብ 600 ሚሊዮን ዘለዎ ፕሮጀክት ሓደ ፕራይቬት ካፒታልን ናይ መንግስቲ ካፒታልን ገይሮም ኣብዘን ሃገራት እዚኣተን ነቲ ኒል ክውሕዘሉ ዝኽእል መንገዲ ንምፍጣር ብዙሕ እዮም ዝገብሩ ዘለው ኣብ ዞባና ክኾን ከሎ ግን እንታይ እዮም ዝገብሩ ዘለው ኣብ ዞባና ብሓይሊ ነቲ ጉዳይ ክፈትሕዎ ይፍትኑ ከም ዘሎ ወይ እውን ወታደራዊ ስትራቴጂካዊ ምቕርቃር ናይ ኢትዮጵያ ናብ ባሕሪ ንኸይትኸይድ ኩሉ ዝከኣላ ክትገብር ወታደራዊ ጭዋዳ ናታ ዘርጊሓ ኣብ ሶማልያ ምትእትታው ትገብሮ ዘላ ምስ በዓል ኤርትራ ይኹን ምስ ካልኦት ትገብሮ ዘላ ኢትዮጵያ ብዝኾነ ይኹን መንገዲ ኣፍ ደገ ባሕሪ ከምዘይትረክብ ንምግባራ ኩሉ ዝከኣሎም ይገብሩ ከም ዘለው ንኢትዮጵያውያን ዘጉርዖምን ዘፀልሎምን ዘሎ ነጥቢ ድማ እዚ እዩ እዚ ስለ ዝኾነ ኣብይ ኣሕመድ ካብዚ ተበጊሱ እዩ ነዚ ነገራት እዚ ብተሪር ክዛረበሉ ዝተራእየ ደብቅ ይመስለው ካለ ተሳስቷል። በጦርነት አንፈልግም፣ በኃይል አንፈልግም፣ በቂ ሪሶርስ ነው። በማንኛውም ህግ በማንኛውም የአገር ልምምድ ኢትዮጵያ ይገባታል። ብዙዎች እኮ ነውር ነው ይላሉ። 120 ሚሊዮን ህዝብ መቆለፍ ነውር ነው ይላሉ። አንዳንድ የተገዙ ኢትዮጵያውያን ባይገባቸውም ወይኛ ወይ ልጆቻችን ያሳኩታል። ጥርጣሬ የለውም። ይሄ እውነት ስለሆነና ራሽ ሎጂካል ነገር ስለሆነ ይሄን አስታኮ ግን ነገ ውጊያ ይነሳል ብሎ የሚያስቡ ሰዎች አንዋጋም ከማንም ጋር ኣብ ውሽጢ ሓንቲ ደቂቕ ክንደይ ዝገራጮ እዩ ዝገብር ዘሎ ብኻልእ ኣዘራርባ
لو من تزي تواجه أبي أحمد بزرباناتو عقم سلزي بلو سلزي تدالو زليو كل جزء زي ذكروا أبي أحمد حشاويو متعللي كتب له وتخول تخونه كتازرباناتو جن نعلم تايز بلا زلو لو مي كن واقع عند لنا انت داير غيبنا يجن لو مزي نواقع زلنا وقس لنسأل يكوننا سلزي تدالنا زلنا يزبلكم زلو حكز يا بزيات رئيس كندا زلو أبي أحمد أنا سلزي تدالغو أبزو وانزي عقمين خمس لديف كده ليدا أمبري سبحانه قوان تتدالينا عقمنا توادينا ناي جدا كن قبرينا يزبل زلو سلزي نزيقو دايزي I think بوغن إيرترا سنبغزو خانا مرداتا كم زلو فلوتيو بزربا سلزي ملاس كالوم سلزي عركا زمت سنقر زخونا يلا تايدا قد قبرا لك دلوونتكا كتهيل كتكلا لك دلوونت دما كل جزي كم هاجر وتدروا عقمها دلو كونا لو للو خلقين استراتيجيكاوي زمدناتات ناتكا عبنات جبتي إثيوبيا أفضل بحر نخيتري كاب إيرترا نلعلي ربح زلوا جبتيا سلزي إيرترا تاعت جبريا بس جبتي خسر راح تكلا لوا مغنياتو نعسب ندعر حزاتها مالت لان كانت رئيس مينستر بديت وصينا جبتي حداش مجلس أو سينيور أبزي حجاي قرب كان له انت سكيلو بسنك حوتي يعني 6 بليون كسارة قاعد يمونكم زلوا حوتي بحرب زجبرو نجر يعني 6 بليون كسارة قاعد يمونكم زلوا imagine بوغن نايزي إيرترا بوغن إيرترا بعصب متيو ويقل مالتيو نالبات أو إثيوبيا أنت متيو مزوز اللهم هلق مالتيو بو أنت عاصيو مم كنا من تايك سارة قاعد يمونكم زغل سلازي إزي قدايزي نجبتي كيدك أسكا ألبترام بلو ويون نايت ميريو زبهر حلميني جبتي إثيوبيا أفتق بحركة حزب معناته ناينيل قداي كيف فتحوا بنيل الناس تتعرعنا أو يوم كله توسخ بأفتق بحر دحري زمم أبغري إثيوبيا وين تمركهم أجري إثيوبيا وين ملحس ترايك طرفهم كينوز خيد زخون يكون ليفرج وين حيلك كله ما يكلني إذا بزوان زي بتقولين بتنتايكو قبر غلو بنيل تعاطي يومم ولا حنت قبر يكون يوم جن إثيوبيا ما نقدنا تنا بيروبا نجلس خيد تعاطوا خمس خلص لذي مقوزا صار لهم أفتق بحر دحري زمم جن ولا حنت قبر يكون يوم that's why شركة إيرترا مزجبتي أقدر سنزلوا إيرترا مزجبتي سلسلة أقعد وين يجيب حاجة سلسلة ليتا يكون انتهى كل جزء ناتك درعي كتعيله سلسلة لك زي تزرباناتهم توم تزبي أب أنت تغيروا كوكالك ما تيجي كاوز قديهم كما تزغلوا ناب نزل سمعوا يزبلا زلا አማራጭ አለ ሶስተኛውና የኃይል አማራጭ ልጆቻችን ምናልባት ያደርጉታል ብለው ከተናገሩት ጋር ሊያገናኘው የሚችለው ነው ምክንያቱም አሁን እኛ እንደ ሀገረ መንግስታችን ፈተና ውስጥ ነው ያለው እንደ ሀገር ዩናይትድ አልሆንም በጣም ብዙ አይነት የፖለቲካ ኃይሎች እዚህም እዛም ሴንትራል ገቨርንመንቱ ላይ ጫና ፈጥሯል ሴንትራል ገቨርንመንቱ በሁለት እግሩ ቆሞ ሞኖፖሊ ቫለንስ የሚባለው በአገሪቱ ሁሉም ድንበር ላይ ምንም አይነት ጥያቄ የማይፈጥር የኃይል የበላይነትን መፍጠር አልቻለም ስለዚህ እነዚህ ሁሉ ችግሮች አሉ በዚህ ሁሉ ችግር ውስጥ መንግስት ጦርነት ውስጥ ይገባል የሚለው ነገር ለኔ በጣም ሩቅ ነው ስለዚህ ልጆቻችን ነው ሊያሳኩ የሚለው ነገር ለኔ ይገዛኛል ለምን አሁን ለምሳሌ የክሪሚያን ጉዳይ ነው ሰላም ማን ነው ራሻ I mean these people are just تعالوا نزل لكم أنا حكي دقنا يوم كجبروه نحنا لو ميت دالنا لنا دقنا يوم كجبروه أنت مالتيو هذا اللي هذا اللي كفي كله حجيتي نسأل أتخاد ما حجيت جزيهم أتوم نسخات فكر لهم زلها هيلتها حجيت جزيهم exactly تسعة تزربا كالي calculation ما قمت عليه بالله مغنياتو نسو يتدالينا له أنت تدالي وجن أنت ريد مسكونه وين مستدال وجن الأماناتو بنصور زخونه من قدنا غير كالو حزب إثيوبيا دما زبس حزبي كم زد غفر غزانيا يابزا رسزي ስለዚህ ንሳቶም ዝንድሕሩ ኮይኑቲ ኢንቴንሽን ንሳቶም ክወሩኻ ካርሙኻ እንትኾይኖም ንስኻ ድማ ኣብታ ዘይተዳልውላ ዘለዉ ሕጂ እትዕድል ክትጥቀመሉ ለካ ግብፂ ኤግዛክትሊ ከም እዮም ዝብሉ ዘለዉ ግብፂ ኤግዛክትሊ ነዚ ኩነታት እዚ ኣብዚ እዋን እዚ ብኩሉ መሳርሕናቶም ዛትስ ዋይ ኣፅዋርናቶም ንሶማልያ ዝእትዉ ዘለዉ ዛትስ ዋይ ምስ ጅቡቲ ዲልስ ናይ ሚልዮናት ክገብሩ ዝፍትኑ ዘለዉ ምስ ኤርትራ እንታይ ከም ዝተባሃሉ ብወቅዒ ስለ ዘይንገር ኤርትራውያን ሓደ ዲል ገይራ ከም ዘላ ፍሉጥ እዩ بحفشة كن إيرترا بوقع يتنقرني سلامتاي نظام إثيوبيا ويان تنقيرهم من كوجرعيهم كسلوليهم أبزي يدلس قوم تكخدس لزغلس لزي إيرترا بمستير كتجبرنا تتجبر رجس أنيا يوات أين إيرترا بقلت من جار مالت نظام جبت إيرترا تجبر كسلهم ترايت سلام بحالهم سلسة مراحتك كسلهم دليل سلزلهم إيرترا تجبر تديل بقلت أنت فليتهم كال شجر كفترهم زغلجن بزحات جازيتات كم زغلس و لك كم تناي سوماليا ناي ديفنس ديل كم زغبرو يزن الجرزلس لزي نبي إيرترا كاتو زغل بساتلايت تدريهم ما بوك أك نجار هيكلنيو which is very important إيرترا دما هد إلى تريو زل نجارات مجمريا ناي إثيوبيا عندران تهديدن فقران مجمريهم سلزي كونه موداتهم ون سلزي كونه أبدا ما
እትዝብልዎ ዘለው ስለዚ ተረዳዳና ስለዚ ሰለጠና ዘሎ ይዝብልዎ ዘለው ኣብዚ ስምዕዎ እንታይ ዓይነት ችግር አጋጥሞኩም ዘሎ የሀገራችን የኢትዮጵያ ሕዝብ የምርጫው አካሄድ ምንም ይሁን ምን እርስዎንና ፓርቲውን መርጦ መንግስት ከመሰረተ 2 ዓመት አገባደን 3ኛ ዓመት ይዘናል። በዚህ ምርጫ ተፎካካሪ ፓርቲዎች በአግባቡ በተወዳደሩበት ቦታ በአብዛኛው ሕዝብ ፓርቲውን አምኖ ሳይሆን ለእርሶ በነበረው እምነትና ፍቅር የመጡበት ጊዜ እግር ተወርች ጠር የዲሞክራሲ ተቋማት ጠንካራ ሆነው እንዲወጡም ያደርጋሉ። ለስደት ያስቀሩልናል፣ ቀንሱልናል። በጥቅሉ ከንግግራቸውና አንዳንድ ከወሰደ ኣብ ልዕሊ ፕራይም ሚኒስተር አብይ ዝነበረ ሕልምን ባህግን ናይ ህዝቢ ኢትዮጵያ ክሳዕ ክንደይ ከም ዝተረኽመ ሸይ ይዛረብ ዘሎ እንታይ ኢሎም እስከ ብለው እዚ ኣባል ባይቶ ግድን ክእሰሪ ወይ ክቐተል እዩ ሬስት ኢን ፒስ ይብልዎ ኣሎ ኦልሬዲ መንግስቲ ሰማይ ዋርሶ ይብልዎ ኣሎ ከሎ ትሕቶ ኣዝዩ ከቢድ ስለ ዝኾነ ነዚኦም ዓይነት ሕቶታት ክንደይ ሰባት እዩ ዝኣስር ኣቢ መዓት ሰብ ይኣሲሩ ዘሎ መዓት ሰብ ጋዜጠኛታት ፖለቲከኛታት መዓት እዮም ተኣሲሮም ዘሎ ኣብ ኢትዮጵያ ብዛዕቦም ዝዛረብ የለን ኣብ ኤርትራ ዘሎ ፖለቲካውያን እሱራት ኩሉ ግዜ ከመይ ዝበሃል ኣብ ኢትዮጵያ ብዙሕ ፖለቲካውያን እሱራት ኣብ ግዜ ኩናት ናይ ትግራይ መዓት እሱራት ነይሮም በሻሓት ዝቆፀሩ ሕጂ እውን በሻሓት ዝቆፀሩ ተኣሲሮም ከም ዘለው ኣብ ዝሓለፈ ቅንያ ጥራይ ኣብ ኣምሓራ ብዙሓት በኣርማማ ተኣሲሮም ከም ዘለው ዝንገር ብዛዕባ እዚ ዓለም ኣይትዛረብን እያ ወይ ካብ ኢትዮጵያ መዓት እሱራት ኣለዋ ናይ ኤርትራ ጥራይ ስለምንታይ ንግድ ኣይጥቀሙሉ አጀንዳ ስለ ዘለዎም እዚያ ንጽርት ክትኮነካ ክትክል ኣለዋ ቸው እርምጃዎች የተሻለ ለውጥ ይለውጡ ሀገራችንን የሚያሻግሩት እሳቸው ናቸው በሚል ነበር። ከምንም በላይ ዜጎች እየሞቱ ነው። ገጽ ንገጽ ክትምተውን ከማን አይካለን ናብ ከምዚ ኢሉ ዝሰምዕ ነይሩ just sad ርእሱ ክሳብ ዝሕመም ዝሃርሞ ደሎ ከምንም በላይ ዜጎች እየሞቱ ነው። ስለምንታይ እስከ ከምኡ ይሃርሞ ኣለው ብፍላይ እቶም ተወለድቲ ደቂ ኣምሓራ ዝተረፈና የለን ስለ ዝበል እዩ ህዝብና ይፀንት ኣሎ ድሕረት ካብ ትምህርቲ ካብ ምዕባለ ካብ ኩሉ ዝተቆልፈ ህዝቢ ኣለና ስለዚ ህዝቢ ኣምሓራ ካብ ምዕባለ ስለ ዝረሓቐ ድሕሪት ክተርፍ እዩ ድሕሪ ሕጂ ኦልሬዲ ኣብቲ ናይ ውድድር ናይ ኢትዮጵያ ድሕሪት ተሪፍ ኣሎ ቀደም እውን ተጋሩ ከምኡ ገይሮም እቲ ናይ ተጋሩ ካይብል ሶሪ እቲ ናይ ህወሓት መርሕነት ንኣምሓሩ ሲስተማቲካሊ ድሕሪት ከም ዝተርፉ ገይርዎም ሕጂ ኦሮሞ ድማ ንተጋሩ ንቅድሚት ገይሩ ኦሮሞን ካልኦትን ዕድል መሃብ ንኣምሓሩ ድሕሪት ከም ዝተርፉ ገይርዎም ሕጂ ድማ ኤግዛክትሊ ከምኡ ሲስተማቲካሊ ድሕሪት ከም ዝተርፉ ይግበር ኣሎ ይብሉ ኣለዉ ስለዚ ዓቕሊ ፅበት ሞት ትምፃእ ገለ ትምፃእ እናበሉ እዮም ዝዛረቡ ዘሎ ምክንያቱ ዝተርፈና ነገር የለን ካብ ዝብል መረዳት እየተፈናቀሉ ነው እየተሰደዱ ነው ለዘመናት ከኖሩበት ቀዬ በላይ ላያቸው ቤት ይፈርስባቸዋል ተሰደዋል አልፎም ብዙ ዜጎች እስር ላይ ይገኛሉ የፍርድ ሂደቱ የተዛባና የተጓተተ ነው የተንዛዛ ካል መቀየርታ ሕቶ አሉ በሆነ ቤቶች ከፍተኛ የኑሮ ውድነቱ ስናይ የኢኮኖሚ ማሻሻያ አድርገናል የብር መግዛት አቅምን አዳክመን ኢኮኖሚውን እንዲንሰራራ እናደርጋለን በሚል የተለያዩ ድጎማዎችም እንደተደረጉ የደሞዝ ጭማሪ እንደተደረገ ተደርጎ ደሞዝ ጭማሪ ያው በእርግጥ እስካሁን ድረስ የመንግስት ሰራተኛው ኪስ ውስጥ አልገባም ኑሮ ውድነቱ ግን እጅግ በጣም አሻቅቧል በኮሪደር ልማት ሰበብ ሶሪ ሚጽንሄ እቲ ንሰምዖ ዘለና ነገራት ኩሉ ከምዚያ ንሪኦ ዘለና ኢና ኩሉ እቲ ዝበሃል ዘሎ መናባብሮ ኣዝዩ ክቡር ከም ዘሎን ደሞዝ ናይ ሰራሕተኛታት ክውስኽ ተባሂሉ ብኣፍ ብዙሕ ግዜ ተዘሪብሉ ኣሎ ሳዕ ሕጂ ውሳነ የለን እቲ መናባብሮ ግን ቀደም ንሰማይ ደይብ እዩ እቲ ህዝቢ ድማ ዓቕሊ ፅበት ወሪድዎ ኣሎ ብሰንኪ ናይ ልምዓት ፕሮጀክት ተባሂሉ ዝተገበረ ኩነታት ኩሉ እቲ ሰብ ካብ ገዛውቱን ካብ ገለመሊዩን ከይዱ ገዛውቲ ይፈርስ ስለ ዘሎ ኣዲስ ኣበባ ድማ ገዛ ክራይ ንሰማይ ከም ዝድይብ ፍሉጥ እዩ እቲ ቀደም እቲ ገዛውቲ ከም ዘለዎ እናሃለዎ ከሎ መናባብሮ ክቡር እዩ ነይሩ ገዛ ክራይ ክቡር እዩ ነይሩ ሕጂ ድማ እቲ ድኻታት ዝነብሩሉ ዝነበሩ ገዛውቲ ስለ ዝፈርስ ዘሎ መሊሱ እቲ ገዛ ክራይን እቲ መናባብሮን ክኸብር እዩ ህዝቢ ድማ ሰሪዑ ዝነብር እንተኮይኑ ዓዲ ክቅይር ወይ ናብ ካልእ ክኸይድ እውን ቀሊል ክኸውን ኣይኮነን ስለዚ እቲ ዘሎ ተፅዕኖ ናይ ህዝቢ ፀገም ኣብቲ ዓዲ ኣዝዩ ዓቢ ምዃኑ ክንፈልጥ ክንክእል ኣለና ናይ መወዳእታ ሓንቲ ኣብዚኣ ፅቡቕቲ ከብርሃልኩም ዝደሊ ኩሉ ግዜ ክዝክርዋ ዘለኩም ኣብዪ ኣሕመድ ኣብዚ ዘለዎ ኩነታት እዚኣ ጀስት እዚ ናይ ከተማታት ልምዓት ዝገብሮ ዘሎ ኣብዪ ኣሕመድ ንኣብነት ኮሪዶር ልምዓት ገለመለ ዝበሃል ዘሎ ሂዝ ኣገሊዩ በልዕ እዩ ስለምንታይ እስኪ ከምኡ ይገብር ኣሎ ኩሉ እቲ ካልእ ፀገማት ዘሎ ክሽፍኖ ትኽእል ኢኻ በለጭለጭ ዝብል ሓደ 10 20 30 ፅርግያታት ተሰሪሕካ ኣብ ሓደ ቦታ ፈርዲኹም ኣለኹም ሰብ ንዑ እናቐድሐ ኩሉ ነገር ፅቡቕ ኣሎ ንኽትብል ናራቲቭ ንምቕያር ዝበለፀ ስትራተጂ
ልችን ተገርካሉ በለጭ ተገርካሉ ሰባት ካላ መናብሮ ሽግር ዘሎ ነገራት ሸፊንካ ንዓለም ንመእመኒ ትዝበለጽ ታክቲክ እዩ ዝኻ ኣብ ፕሮፓጋንዳ ኩሉ ግዜ ኣብ ገዛውቲ ኣብ ጽርግያታት ኣብ ፓላሶታት ኢንቨስትመንት ተገርካ ብፍላይ ኣብ ከተማ እንትኮይኑ ሓደ 16 ጽርግያታት ብጣዕሚ ጽቡቅ ኣብ ኤርትራ ብለኩም ኣለዎ ብቀሊል ዝበለ ካብታ ነቕፋ ሃውስ ዝብል ዘሎ ጎደና ሰማዕታት ይመስለኒ ንሳ ክሳብ ጎደና ሓርነት ዘሎ ብኻልእ ሓደ 5-6 ጽርግያታት ወሲድካ ኮምፕሊትሊ ሬኖቬት ጌርካ ጽቡቅ ጌርካ ልጭታት ባዕ ዝበለ ገለመለ ግበሮ ኣስመራ ሓውም ተቀየረት ነይራ ኩሉ እዚ ልምዓት ሓደ ዲጋ ዝሰርሕዎ ገዲፎም ነዚያ ጥራይ እንተዝገብሩ ነይሮም እታ ከተማ ካልእ ትርኢት መሃለዋ ንዑ ቪድዮ እናገበርካ ዝብል ጽቡቅ ኮይኑ በዓሉ ቱሪዝም ይስዕበልካ እዩ ግን እቲ መንግስቲ ቀጻልኖ ዘሎ ፕሮጀክት ስለ ዝሓስብ ብኸምዚ ክዕወት ኣይካለን ምናልባት አብይ ኣሕመድ ኩሉ እቲ ዝብሎ ዘሎ ንወታደራዊ ድልውነት ስለ ዘይብሉ እምበር ንክገብሮ ኣማራፂ ከም ምርጫ ኩናት ክገብር ንኤርትራ ስኽፍ ኣይንበሎ ንብል ኣለና ብወገን ገለገለ ኢትዮጵያውያን ግን እንታይ ኢሎም የማኽርዎ ኣለዉ ኣብዚ ስምዑ ፕላን ማድረግ የማይችሉ መሆናቸው የምታውቅ በራማ ግንባር ባድሜ ግንባር ኤርትራ ላይ ውጊያ መክፈት የኤርትራ ሰራዊት በጣም የሰለጠነ ጠንካራ አሁን ደግሞ እድሜ ለሶቪየት ዩኒየን የፈለገውን መሳሪያ እንደሰጠችው ነው የምሰማው ይሄንን ታጥቆ እሱን መንካት ማለት ሱሳይድ ነው ገመጥፋት ነው ከም ዝብለ ዘሎ ሰራዊትና ኤርትራ ኣዝዩ ሓያል ሰራዊት እዩ ተተዎ ጽላዮ ይዋሓጠልካ ዘይተዋሓጠልካ ማይ ጌርካ ዋሓጦ ሰራዊትና ኤርትራ one of the most powerful ሰራዊት ሓደ ካብቲ ዝሓየለ ሰራዊት ኣብ ኣፍሪካ ኤርትራውያን ስለ ዝኾና ነብስና ንክነተዓባቢ ገለ መለ ይኮን እና ደገና ዘለና ኣብ ፋክት ተመርኪስካ ኣብ ጭብጥ ተመርኪስካ ኣብ ኩንነት ኮይንካ ተመርኪስካ ተተዛሪብካ ክንዲ ናይ ሰራዊት ናይ ኤርትራ ብርትዖ ዘሎ ሰራዊት የለን ስለምንታይ ከም ንብል ኣለና ኮለላ ይትበሉ ኣብ ኣፍሪካ ዝሓየለ ሰራዊት ዝበሃል ናይ ኢትዮጵያ እዮም ዝብሉ ዝሓየረ ሰራዊት ኣብ ኣፍሪካ ናይ ኢትዮጵያ እዩ ካልእ እስከ ተቐሱ ናይ መን ክትብሉ ኢኹም ሽም የብሉን ካልእ ሰራዊት ተዋጊኡ ስለ ዘይፈልጥ ዓብ ውግእ ኣብ ኣፍሪካ ደባይ ተዋጋይ ዕግርግር ንሓትሕትካ ምስ ዕጡቃት ጉጅለ እንተዘይ ኮይኑ ግንባር ንግንባር ዝግበር ኩናት የለን ኣብ ኣፍሪካ ኣይዋጉን እዮም ሓቂ ንምዝራብ ዝኣክል ሓያል ሰራዊት ድማ የብሎም እንዳስ ዋይ ዕልዋ መንግስቲ ገለመለ ብቐሊሉ ዝፍፀም ከ እቲ ዝሓየለ ሰራዊት ዝበሃል ኣብ ኣፍሪካ ናይ ኢትዮጵያ እዩ ምዱብ ሰራዊት ንዓቃብ ሰላም ንገለመለ ብቐረባ ዝወስድዎ ዝለዓለ ስልጣነ ዘሎ ሰራዊት ዝበሃል ናይ ኢትዮጵያ እዩ ነይሩን ዘሎን ማለት ነዚ ሰራዊት እዚ ልቡ ዘጥፍኣሉ ሰራዊት ዘሎ ናይ ኤርትራ እዩ ክንዱ ኣፅዋር የብሉን ክንዱ ብዝሒ የብሉን ክንዱ ደገፍ ናይ ደገ የብሉን ክንዱ ናይ ሳተላይት ኢሜጅስ ክንዱ ናይ ሓይል ኣየር ናይ ገለመለ የብሉን ኣብ ተግባር ግን ኤርትራ ውፅኢታዊ ሰራዊትን ሓያል ዝኾነ ሰራዊት ስለ ዘለዋ እመኻሎሚ ትማል ተፈታቲኖም እዮም ዓቕሞም ተራእዮም እዮም ሰራዊትና ዓቢ እቲ ኣለኒ ዝብሎ ዝነበረት ናይ ፌደራል ሰራዊት ህወሓት ሕቁ ሰይሮም ኣፅዋር ወሲዶም ንገሊኡ ቀቲሎም ንገሊኡ ልቡ ኣጥፊኦም ንኤርትራ ከም ዝሃድም ገይሮሞ ስለዚ እቲ ናይ ሰሜን እዝ ዝበሃል ዝሓየለ ሰራዊት ናይ ኢትዮጵያ ነይሩ ስለምንታይ ዝሓየለ ግንባር ናቶም ኤርትራ ስለ ዝነበረ ንዑ ፍሪሶም ፋሕብትን ኢትዮሞ ቶም ቀንዲ ዓንዲ ሕቆ ናቱ ዝነበሩ ተጋሩ ድማ ኣንጻሩ ተዋጊዮም መይቶም ወይ እውን ሰንኪሎም ኣለዉ ስለዚ እቲ ኮር ናይቲ ሰራዊት ናይቲ ዝሓለፈ 27-28 ዓመት ዝመልመልዎ ሰራዊት ሕቁ ተሰይሩ ባዕሎም ሰይሮም እዮም ተረፈ ድማ ኣብ ኩናት ብክልቲኡ ወገን ታሪሙ እዚ ሕጂ ዘሎ ሓድሽ ሰራዊት እዩ ሰው እዚ ኩሉ ሓድሽ እዝን ሓድሽ ገለመለ መስሪቶም ኣለዉ ዘይተመኮረ ሰራዊት ሻዕብያ ግን ነቲ ቀደም ዝነበሮ ኣብ 2000 ሓያል ሰራዊት ናይ ኢትዮጵያ ከምክን ዝኻለ ድሕሪኡ ድማ ሓድሽ ወለዶ ገይሩ ሕጂ ድማ ወላ እውን ከምቲ ናይ 98-2000 ይኹን እምበር ሓያል ኣብ 3 መድረኻት እዩ ተፈቲኑ ዘሎ ሰውራ ናይ ኤርትራ ዓብ ዓቕሚ ናይ ወታደራዊ ዓቕሚ ኣምፅኡ ድሕሪኡ ሓድሽ ወለዶ ኸ ይወርሶ ዶ ኸውን ነዚ ዝብል ብዙሕ ጥርጥር እዩ ነይሩ ሓድሽ ወለዶ ድማ ኣብቲ ናይ ወያነ ዝኸፈቶ ናይ 98-2000 እንታይ ዓይነት ከምዚ ወረሰ ዋርሳይ ዝብል ካብኡ ይመፅኡ ካብቲ ካልኦት ናይ ቀደም ከምዚ ወረሰ እዚ ድሕሪኡ ዘሎ ወለዶ እንታይ ይገብር ኸውን እሱ ከዓ ልክዕ ከምዚ መንደላይ ዝብል ሽም ዘውፅኡሉ ማለት እሱ ከዓ ኣብዚ ሕጂ ዝመፀ ወላ እውን ዓብ ኩናት ኣይኹን ዝኣክል ኩነታት ወሲዱ ኣሎ ወላ እውን እኮ ኣብ 2016 ገለመለ እውን እኮ ውግእ ይካየድ ነይሩ ስለዚ እቲ ሰራዊት ናይ ኤርትራ ካብቲ ናይ ኩናት ውግእ ካብቲ ናይ ተፃብኦ ኩናት ስለ ዘይወፀ እቲ ሽግር ናይ ሰውራ ክዕቅቦ ክኢሉ ኣሎ ኣይሆፕ ናብ ፅቡቅ ነገር ክወፀሉ ግን እዚ ካብ ወለዶ ንወለዶ ክሰግር ዘለዎ እዩ ዳስ ዋይ ድማ ምስ ኤርትራ ክትዋጋ ምፍታን ነፍሰ ቅትለት ራየ ዝብሎ ይብላሉ እዚ ሓላፊ ናይ ወታደራት ናይ ኢትዮጵያ ዝነበረ እዩ ስለዚ ከም ንሪኦ ዘለና ናቱ ምክሪ ተሰሚዖሞ ካብ ዘየድሊ ኩናትን ዕግርግርን ንዓለምና ሰላም ከምፅኡላ ይኽእሉ ግን ኣይ ዶንት ቲንክ ናቱ ምክሪ ክሰምዕዎ ዝኽእሉ ናቱ ማዕዳ ክሰምዕዎ ዝኽእሉ ካብታ ርእሲ ከይወፃና ከለና
قرن أفريقيا بوس زنبرة ويون أزازي ويون حلافنا هيت قرن أفريقيا زبال زنبرة سبيشال انفوي مايك هامر سلطانو كم زمن ناب كال سرح توهيبو يخيد كم زلون زغا ناب كوبا سبيشال انفوي كوينودي ولا نكال سرح توهيبو يخيد كم زلون ناتو متكاتا كله دي يهلون استفلت يلن بحفشا نتاكرنا افريكا تبال ناب حون اغرغرن زي سبيشال انفويس بال بعلون ابقرب عامتات سقومي بوزيشن ينيرو نا جو بايدن اغبابا كايدا نا محدرا زنبريو سلازي سوفار مايك هامر نتزوبا غديفو خمز خيد زلون دونالد ترامب تتعويت دما انتاي كون خلت بوليتيكا زي تفلتي كونن بحفشا اتمك يارجن نزز مسل كونتات نرلنا مسكن غص لابتكال نايزوباوي معبالتات محدار تግራይ ላይ ጌታቸው ረዳ ስልጣኑ በጊዜያዊነት ንጀነራል ታደሰ ወረደ ማህቡ ሲዒቡ ጊዜያዊ ምሕዳር ዝመርሕዙ አካል ሕቶታት ይለዓለሎም ብርግጽ ብመንጎ መራሕቲ ህወሓት ዝተፈጠረ ዘይምቅዳው ስዒቡ ንብዙሓት እዋናት ከሸማግሉን ከዘራርቡን ፀንሑ መራሕቲ ሃይማኖት ትግራይ ሎሚ ተስፋ ዝህቡ ውፅኢት ከም ዝረኸቡ ብዕሊ ገሊፆም ኣሎም ኣቐዲሙ ኣብቲ ሽምግልና ፅቡቅ ውፅኢት ምርኣይ ከም ዝጀመረን እንተኾነ ናብዚ ንምብፃሕ ኣዝዩ ኣድካሚ ከም ዝነበረ ዝገለፀ በዓል ሃፍቲ ኣቶ ሳባዊ ደሳለኝ ሽሕ እኳ ምስጢራውን ከበድትን ዝበሃሉ ፖለቲካዊ ድርድራት ኣብ ገለ ሃገራት أفريقيا كم سرحم أتي ناي تجري مرحتين مكر محدار تግራይ ላይ ጌታቸው ረዳ ስልጣኑ በጊዜያዊነት ንጀነራል ታደሰ ወረደ ማህቡ ሲዒቡ ጊዜያዊ ምሕዳር ዝመርሕዙ አካል ሕቶታት ይለዓለሎም ብርግጽ ጌታቸው ረዳ ዝኾነ ዓይነት ስራሕ ይሰርሕን እናተባሃለ እንትንቀፍ ንዘይምስልሑ ከም ምክንያት ዘልዕሉ ድማ ብዶክተር ደብረጽዮን ዝምራሕ ኣባል ብምፅራሕ ከይሰርሕ ማሕንቆ ኮይኑ ይብል ስራሕ ኻን ዝብል ሕቶ ብተደጋጋሚ ይቕረይታ ብዝብል ጀሚሩ ወዳእቱ ድማ ናብ ስልጣን ምትኻእ ዘምርሕ ይመስል ርግጽ ኣብ ትግራይ ተማሓደር ዝጽንሕ አካል ተተቐይሩ ፀገማት ክፍትሑ ይኽእሉ ዶ ፀገም ትግራይ ካብ ስሩ ንኽመሓው መን እዩ ክረም ዘለዎ በተሰብ ዋላ سرعة ጌታቸው ረዳ ክሳብ ሕዚ ዘይሰርሖም ጀነራል ታደሰ ወረደ 3 መዓልቲ ውሽጢ ተካይዶ ትስብስብ ስዕር ዘይኮነ ትግራይ ስዒራ እጂ ነው ንሳቶም እንትብሉ ነበርና ንሳቶም እንትደግሙ ንሳቶም እንትብሉ ግን ንሕና ወርዲ ናይ ባሕቂ ስዒርና ኢና ናይ ባሕቂ ከዓ እንኳዕ ዝያረአየና እንኳዕ እቲ 7 ወርሒ ሙሉእ ልብና ኣብ ሻቁለት ዝሓለፎ ዕንትና ድቃስ ዝወሓዶ እንኳዕ ካብዚ ተበልና ሞ እቲ ዝተረፈ ናይ ትግራይ ጉዳይ ከዓ ጉዳይ ናይ ኩላትና ኮይኑ ኢለና ንሃንፃይና ማለት እዩ ኣብ ህንፀት ትግራይና ሕጂ እንታይ ክንገብር ኣለና ክንብል ዘለና እቲ ዝተረፈ ይቀራርቡ ኣሎ እቲ ዝዓበ ነገር ዓይሞም ኣሎ ዝያዳ ግን ኣብዚ ሕጂ ዋን ሳይና በቃ ብ5,000 ብር 4,000 ዝልወጥ ከምቲ ነገር ኣላ ስለዚ ውሕስነት ይብልካ ትግራይ is not safe anymore ከም ትቕነ ሕጂ በቃ ዘቕልኡኻ ጀነራላት ናይ ትግራይ ኣለውኻ ዘቕልኡኻ በቃ ዘቕልኡኻ ጀነራላት ናይ ትግራይ ኣለውኻ ዘቕልኡኻ በቃ ዘቕልኡኻ ጀነራላት ናይ ትግራይ ኣለውኻ ኢምባስላ እታ ንስዓት ተደሪባ ትኸይድ ካብ ቤተ ክርስቲያን ናይ ህግደፍ ትበሃል ናይ ህግደፍ ዝብልዋ ንሳቶም ናይ ሻዕብያ ንሳኻ ልክዕ ድሕር ዛ ሰለማዊ ምቁራፅ ፌስቲቫል ናብኣ እያ ታጎዩ እንታይ እዩ ዝገብራ ዘለዋ እዚኣ ሕጂ ቤተክርስቲያን ወዲት ኣለዋ ስለትኽጠርስኒ ከነፍር ሰኪና ንዓኸ ንምፍራስ ቃል ደይ ንገብሮ የብልና ካብቶም ንዓኺ ንእምነት ተዋህዶ ንምፍራስ ኢሎም ዝሰርሑ ቀዳሚት ኣለ ንዓኸ ንምፍራስ ቃል ደይ ንገብሮ የብልና ካብቶም ንዓኺ ንእምነት ተዋህዶ ንምፍራስ ኢሎም ዝሰርሑ ቀዳሚት ኣለ ኢምባስላ እታ ንስዓት ተደሪባ ትኸይድ ካብ ቤተ ክርስቲያን ዘቕልኡኻ በቃ ዘቕልኡኻ ጀነራላት ናይ ትግራይ ኣለውኻ ኣብቲ መፅሓፍ ኣሎ ሕጂ ናይ ሽዕብ ክነልዕል ከለና ከም ኣብነት ነቲ ህዝቢ ብታንክዮም ረጊፆሞም ክልተ ናይ ሻዕብያ ተጋደልቲ ምስ ደርጊ ነይሮም ወርቂ እክቡ ነይሮም ካብቶም ሬሳ ንስድሮኦም ተጋደልቲ ዝነበሩ ኣብቲ መፅሓፍ ኣሎ ከዲኦም ማለት ከዲኦም ኣብ ገለብ ዝተገበረ ግፍዒ ኣብታ ናይ ግፍዒ ዝተርጎምክዋ መፅሓፍ እቲ ዝከፍአ ግፍዒ ዝተፈፀመ ኣብ ገለብ እዩ እንታይ ገይሮም ነቶም ኣወዳት ቀቲሎሞ ነቶም ኣዋልድ ኣብ ሓደ ገዛ ኣትዮሞም ኣብ ክልተ ኣጉዶ ነቶም ጎርዞ መሪፆም ሙሉእ ለይቲ ሬፕ ክገብርዎም ሃዲሮም ዓጋወጋህታ ሓውያ እንዲዶሞም ነቶም ኣዋልድ ኩሎም ቆልዓ የለ ገለ የለ ኩላ ነዲዳ እዚ ዝገበረ ኤርትራዊ ሻለቃ ካሳይ
ሻምበል መቶ አለቃ ካሳይ በሃል ዳራይ ኮሎኔል ኮይኑ ተቀቲሉሎ አውገ ተቀቲሉ ምስ ደርገ ኮይኑ እዚ ዝከፍአ ግፍኢ ዝፈጸመ መቶ አለቃ ካሳይ ኤርትራዊ ኣብ ሓዘሙ ኤርትራውያንም ግፍኢ ዝፍጽሙ ዝነበሩ አቡ አሉ እዚ መጽሐፍ በጣም ሚዛናዊ ናይ ኃይለ ሥላሴ ወታደራት ዝነበሩ እዩ ንዘራረብ ዘለና ናይ አልየት ጉዳይ አይኮነን ንስ ብዛዕባ ስርዓት እዩ ኣብቲ ስርዓት ኤርትራውያን አሉ ኦሮሞ አሉ አምሓራ አሉ ኩሉ አሉ ኣብ ህዝቢ ኤርትራ ይፍጽም ነይሩ እቲ ግፍኢ ኣብ ስርዓት ሕጂ እታ መጽሐፍ ሚዛናዊ ኮይና ረኪበያ አምሓራ ሰባት ከይጋገዩ አምሓራ ኣብ ኤርትራ መጽኡ ዝፈጸሞ ግፍኢ አይኮነን እቲ መጽሐፍ ዝዛረብ ዘሎ ስርዓታት ናይ ደርግን ናይ ኃይለ ሥላሴን ስርዓታት ኣብ ህዝቢ ኤርትራ ዝፈጸምዎ ግፍኢ እዩ ኣብቲ ስርዓት ድማ ኤርትራውያን ነይሮም ማለት ከም ውልቀ ሰብ ነይሮም እዚኣ መጽሐፍ በጣም ሚዛናዊ ብኤርትራውያን ብኢትዮጵያውያን ክትንብ خبومبر ህዝብን ሃገርን እንታይም ኮይኑ ይፈልጥን እዩ ስቂሎም ድማ ይኮኑን ብጽላኣት ሃገር ክርሒኖም ዘለው ኣብ ገዛኻ እንታይ እንዳሰማዕኻን እንዳርኢኻን ዓቢኻ ይውስኑ ካብ ኢሕን ኣሕን ዝሞግሳዕ ስድራ ዝመጸ ከመይ ኣቢሉ እዩ ምስጋናን ሰናይ ትምኒትን ኣብ ኣእምሮኡ ክርከብ ናይ መንነት ቅልውላው ዘለዎ እሞ ከመይ ኣቢሉ ኤርትራዊ ሃገራዊ መንነት ክወሓጠሉ ቅልውላው ዘለዎ ቂምን ጽልእን ክሰብኽ ተሃኑ ዘውፅኣሉ እንኮ ሜላ ድማ ኣብ ዕፁት ገዛ ናይ ዝኸፈሉኻ ሰባት ኣጀንዳ እንዳቃላሕኻ ምንባር እዩ ኣብነት እዞም ክልተ በላዕቲ ውዳቕ ዘመሳስሎም ብዙሕ እንድዩ ግዜ ኸይንህቦም ግን እታ ሓንትን ቀንድን ንውሰድ እዚኦም ኣብ ገዝኦም ዝፈልጥዎ ሓንቲ ኣሕ ደቂ ወደ ገባ እዮም ኣማኒኤል ሓሰና ኣቡ ኢያሱ ወደ ጎባ ብምዃኑ ዘሕለፎ ተነጽሎን ስቃይን ፈላጢ ዝፈልጦ ብጫውን ኣቡኡ ተኽለ ወደ ጎባ ብምዃኑ ጥራይ ዘይኮነ ጀብሃን ሻዕብያን ተተቐባቢሎም ዝገረፍዎ ብምንባሩ ሒዝዎ ዝዓበየ ናቱ ኢሕት ኣሎ ሄኖክ ተኽለ ወደ ጎባ ሓሰና ኢያሱ ወደ ጎባ እዮም ዝበሃሉ ነዚኦም ክድዓት ንቡር ፍጻ ኦኬ እዚ ብዙሕ ኣሉታዊ ስእልታት ንርኢ ኣለና ካብዚ ንውፃእ እዚ ክንፈልጦን ክንስንዶን ዘለና ስለ ዝኾነ መዘኻኸሪ ንህዝብና ዝህብ ዘለኹ ሕጂ ክልተ ነገራት ክርእየኩም እየ ኣብ ኤርትራ ብዙሕ ነገር ጽቡቕ ነገር ከም ዘሎን እቲ ጽቡቕ ነገር ግን ከምቲ ዝድለ ኣተኩሮ ከም ዘይረክብን መጀመርያ እዚ ትርእይዎ ዘለኹም መስምዑ ሓንቲ መፍለስ ገለግል 2005 ዝኾነ ሕጂ ኣሎ ማለት እዩ 2005 ደረጃ ዳርጋ 9 ዓመት ሒዙ ኣሎ ሕጂ ንኻልኣይ ግዜ ኻኒ كم تريد لهم أفرق بس مالتي مهرتي مهرتي حجلو اوكي درجو كل نقر تعبير ثاني هذا تامن أبصب درجة جلو درا فكلا عمد فرق إلا مالتي سرحتني هتالو ريم ترى خنو هز سرحتني هتجي بقندو بوشت عملنا كاتلا نتي مانجمنت اللي كنا جنزب كان خلخان أما خا ماكينة سيرفيس نقول بدهم تمصب بدهم مرسو كيهو نتي خمسي هبنا زلت كادس መንግስትና ቆርብ ሓንቲ እንታይ ከርእየኩም ደልየ ኣለኹ መስለኩም ኣብ ኤርትራ ብዙሕ ነገር ኣሎ ሰብ ዘይዛረበሉ ነገር የስተዘሪብሉ ግን ከምቲ ዝግብኦ ኣተኩሮ ዘይወሃበሉ ሓደ ነገር ከርእየኩም ክፍትነ ሓደ ካብቲ ኤርትራ ኣብ ሶሻል ሚድያ ብዙሕ ግዜ ፓብሊሽ እንትኸውን ብዙሕ ነገር ክዝረበላ ዘይክል ምክንያት ተሎ ድማ እዚ ሕጂ ንሪኦ ኢና እዚ ትርእይዎ ዘለኹም ካብ ኣስመራ ኣዝዩ ርሑቕ ቦታ ከርከበት ዝበሃል ዲጋ ተገይሩ ዘሎ እዩ እዚ ኣብዚ ተገይሩ ዘሎ ፕሮጀክት ንሃገር ዝዓበየ ፕሮጀክት እዩ ግን ካብኡ ወፃኢ ሓንቲ ነገር ኣላ ኣብዚኣ ሕልፍ ክብሉ ከለዉ ሕልፍ ኢሉ ይኮነ ፅቡቅ ገይሩ እዩ ማዕበል ሰሪሑላ እታ ቪድዮ ፅቡቅ ገይሩ ይሰርሒዋ ግን ከምቲ ዝድለ ዘይዝረበላ ነጥቢ ክዛረብ ክፍትን እየ ንሳ ድማ ማሕበራዊ ፍትሒ ክበሃል ከሎ እዚኣ ጉዳይ እዚኣ ስምዕዋ እዚኣ ቤት ትምህርቲ ትርእይዋ ዘለኹም ህዝቢ ኤርትራ ኮይኑ ሕብረተሰብ ኤርትራ ኮይኑ ካብ ትምህርትን ካብ ምዕባለን ዕድል ዘይነበሮ እዩ ሉክ ኣት ዲስ ስኩል ፅባቐ ናይቲ ቤት ትምህርቲ ትርእይዎ ኣግነት ጥራይ ገይሩ መንደቕ ጥራይ ብዕንጨይቲ ሰሪሑ ቤት ትምህርቲ ተዝገብረሎም ስለዘይብሎም ፅቡቕ ነገር እዩ ከተመጉሶ እውን ትኽእል ኢኻ እዚ ኣብ ኤርትራ ብናይ ኣፍሪቃ ካልኩሌሽንስ ክትሪኦ ከለኻ ዝረሓቐ ቦታታት ናይ ኤርትራ ኢና ንዛረብ ዘለና ካብ ርእሲ ከተማ ማለት እዩ እቲ ቤት ትምህርቲ ኣብ ርእሲ ከተማ ናይ ኣስመራ ወይ እውን ርእሲ ኣብቲ ዓበይቲ ከተማታትና ከምዚ ፅቡቕ ቤት ትምህርቲ ከይህሉ ይኽእል እዩ ርግፀኛ ድማ እየ እዚ ትርእይዎ ዘለኹም ንመን እዩ ተሰሪሑ ዘሎ ጓሶት ኮይኖም ናይ ትምህርቲ ዕድል ዘይነበሮም ሰባት እዮም እዚኦም ሰባት እዚኣቶም ጓሶት ስለ ዝኾኑ ወለዶም ራእይዎም እዚኦም ከማኻ ከማኺ ከማ ኤርትራውያን እዮም እዚኦም እዚኣቶም ድማ ንኣሽቱ ምልምል መንእሰያት እዮም እዚኦም ሰባት እዚኣቶም ኪኖ ኤርትራ ዝፈልጥዎ ነገር የብሎምን ኣዲኹም ኣለዎም ካብ ደገ ሓዋላ ድመፆም ኣይኮኑን መብዛሕትኦም
ስድራ ቤቶም ወይ ቤተሰቦም ኣብ ደገ ዘለዉ ይኮኑን ስለዚ ኤርትራ ማሕበራዊ ፍትሒ ክበሃል ከሎ ነዞም ሰባት እዚኣቶም ዝግበረሎም ዕድል ምናልባት ብዝቐለለ መንገዲ ነዚ ኣብዚኦም ዝወሃብ ዘሎ ተቕርፂ ኣብ ኣስመራን ከባቢውን ኣብ ዞባ ደቡብን ኣብ ከረን ኣብ ባፅሕ እንተዝገብርዎ ነይሮም ንሶሻል ሚድያ ዝኸውን እኹል ሓበሬታ መሃለዎም ነይሩ እኹል ትሕተ ቅርፅን ዘብለፅት ፓላሶታት መሃለዎም ነይሩ ኤርትራ ግን ሓደ ናይ ወለዶ መስዋዕቲ ገይራ ሃገር ክታነፅ ስለትፍትን ዘላ ዝዝርግሐ ናይቲ ቀረባት ሰለስተ ኣገደሲ ትምህርቲ ጥዕና ከምኡውን ትሕተ ቅርፂ ዘን ሰለስተ እዚአን ኣብኡ ስለ ዝሰርሕ ዘሎት መንግስቲ መሰረት ስለዝኾነ ጥዑይ ሕብረተሰብ ክትሃንፅ ድማ ጥዑይ መንእሰይ ነቲ መንእሰይ ክትምህሮ ክትክእል ኣለካ ክትንቅሖ ክትክእል ኣለካ ረይዎም እዚኦም እዞም መንእሰያት እዚኣቶም ጓሶት እዮም ነይሮም ስድሮም ካብን ናብን ዝኸዱ ዝነበሩ እዮም ብሩህ መጻኢ ድማ ሕጂ ኣጋጢሞም ኣሎ ትምህርቲ ዓይንኻ ጥራይ ዘይኮነስ ኣእምሮኻ ይኸፍት ካብ ኣቦኻን ካብ ወለድኻን ዝበለፀ ሂወት ንክህልወካ ዕድል ዘውህበካ መድረክ ኢና ንርኢ ዘለና ነዚኦም ተምሃሮ እዚኦም ክትሪኡ ከለኹም ጥራይ ኩሉ ግዜ እታ ኣብ ኤርትራ ሓዳሪት ቤት ትምህርቲ ማለት ልክዕ ከም ኮሌጅ እዩ ኣብኡ ስድሮኦም ከምህርዎም ስለዘይክሉ ወሲዶም يمهروهم سكسمعوهم نيشتا يابزي من قبل ممر اسماعيل احمد ادم ممر اسماعيل ناي بيت مرت انت اين اقول لنا زي بيت مرت على بيت مرت مع كلاي درجه زوبا كركبت يا مالتي كما كلاي درجه ما كلاي درجه اود ما بينا بس مزما حدا نزارنا مو ما عادش تمسريت زي እቲ ምስራት ናይ ተንፃ ቀዲሙ ተጀሚሩ ተኾነ ታ ትምህርቲ ግን ዓመት ክልተ ሽሕን እስራን ክልተንያ ተጀሚራ ማለት እዩ እቲ አካዳሚክ ይር ሎም ዓመት ቀዳማይ መጀመርታና ኮሞዴሬ ዝኣመሰለ ክሳብ ባናና እዞም ሰባት እዚኣቶም ሓደ ከተማ ዕብሎም እውን ኣለካ እቲ ፕሮጀክታት ኣብኡ ዘለዉ ከመሓድሩልካን ክሰርሑልካ እንተኮይኖም ክመሃሩ ክኽእልሎም ልዕሊ ኩሉ ግን ንከምዚ ዓይነት መንእሰይ ንከምዚ ዓይነት ሕብረተሰብ ዕድል ብምሃቡ እቲ መንግስቲ ዝገብሮ ዘሎ ንዓይ ሓደ ዓብይ ኣብ ምስጋና ዝግብኦ ስራሕ ኢለ ዝርዮ ነዞም መንእሰያት ክትሪኡ ከለኹም ከማኹም እዮም ሓውኻን ሓፍትኻን ድማ ከምዚ ዓይነት ዕድል ረኪቦም ኣለው መብዛሕትና ስድራ ቤትና ቤት ትምህርትታት ነይርዎም እዮም እዚኣቶም እውን ኤርትራ ትግብኦም እያ ንዓታቶም ዝግበር ዘሎ ድማ ብጣዕሚ ደስ ዘብል ቪድዮ እያ ቅድሚ ዓመት እያ ተሰሪሓ ግን መልእኽቲ ናታ ኩሉ ግዜ ዝዝከር እዩ نقرأ من قدي حلف قبل كل غوزة تريواز لهم من قد ناي روت قلوج أم حجرت بالزلا من قد قرصت دمالا زت تريواز لهم كاب قرصت نقلوج ناخد كازر ليو سيرفيس كل خاب ناتي لا تسمعكم أبدي قرصت نخسر سيرفيس تمدي بني رأس لذي إزبوطة تذكريه خلهم كم زينة بران رأي واحد جك صبق كوين زلوا أب كباب اسمرا ويون أكباب كرن أباز عترا يكونن صبق زلا بيرترا أبتي بوتانا إلى ما تزعبي كابيتال نيرترا أبغاش باركا ينفسد كوينو زلو ديغاناي غرسد ديغاناي فانكو ديغاناي كركبت تخالب عليهم ولوو بزع نغرات ولا ون بز كبابا هاي كوتاون بزع بروجيكتات تغيرو خم زلو غله اب زربا يسميه سلازي ኤርትራ ዝርከባ ሃብትናታ ብብዝሒ ኣብቲ ናይ ሕርሻ ብዙሕ ኣብ ከባቢ ጋሽ ባርካ ኣብቲ መሶብ ናይ ኤርትራ ዝበሃል ኢንቨስት ገይራ ከም ዘላን ብዙሕ ፅቡቅ ነገር ከም ዘሎን ንሕና ግን ኩሉ ግዜ ናብቲ ዘየድሊ ጓል መንገዲ ከይነተኩር ክንጥንቀቅ ክንክእል ኣለና كم زنريو زلنا بزح دس زبل كونتات أبي إيرترا كم زلون بفلا أب عود حرشة صبق سقي ما همزلا مجنزاب يدلي إزد ما هذا ولده أبي مسوات كفيل الله لو تقدم أي ولده أبجد له خينو مسوات كفيل حليفو كنا بالكلنا كلا ولده دما نبحك نزهجر برحاص من دمون أبي واقعي خاف الله هم زلون إحنا دما كبر كنا هو تغيلنا كنحجز ينا كنحوس أنت زي اللي دما أفنى حزنا ألي مبالون صبغيو نتي زسرع زلو ممكن نصابن بستخالنا متن كن واسع لنا ولا ون نزي جبر الكانت زي جبر كالو نجرلو شير جبرنا تحسناتو ناب كال حزبي ناب تهجر نابتي نعلمنا أنا مفلاتون سرح سلزخون السون كن جبري جبنا بالكون أيلو مارس سبز خديه لايك مقبار سبورت مقبار تقف محاب نزي channel محجز ما كل الناس راح ينابلكو مزيا أجد داسي در فقط فكمي أبكالك سامن الرهب تصبحوا أنا تلك لومي مع سكوين وصار تفعلن كان بخاب برد مفرازة سعر كايرو بخاب واشتغل بدرك حقنات كعبي أنا بتحق أنت حد الربي كلنا كعبي أنا يقولون أبس واسل كمان بس أنت إريتراوي سببا مرحاوي يقولون أبس واسل كمان بس قويتا قبلي أنت قويتا فنان
خصصنا ويتا قدي أنت ويتا فلان أنا تلك سيكون نتعنان زنق فتحي زغنعك خمقنان أنا يمن أنت خصصنا أنت إريتراوي سبب مرهاوي يبلون أبسا قوازن كممسا أنا تلك لومي مع سخوين وزا تفالين كان بخاب برد مفرازا سعير كايرم بخاب وشتغن بدك حقنات كعبي أنا بلت حقا أنت حد لربي كلنا كعبي يبلون أبسا قوازن كممسا أنت إريتراوي سبب مرهاوي يبلون أبسا